ካብቲ ዝውሕዝ ዘይዝበጽሖ ዘበለስ ኩሉ ዘይወሳወስ ያው ነብሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክትዕ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ መና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት፣ መበል 34 ክፋል። ኤፌሶን ምዕራፍ 3 ፍቕዲ 1 ክሳብ 7። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ፣ ነቶም ኣብ ኤፌሶን ዘለዉ ቅዱሳንን ብክርስቶስ የሱስ እሙናትን፣ ካብ እግዚኣብሔር ኣቦናን ካብ ጐይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጐይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሰ ክብሪ ጸጋኡ፣ ብፍታው ፍቓዱ ብየሱስ ክርስቶስ ገይሩ ንርእሱ ውሉድ ክንከኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸጋኡ ሕድገት ሓጢኣት ኣሎና። ኣሜን። የሱስ ክርስቶስ ጐይታ እዩ። ስብሓት ንኣምላኽ ይኹን። ትምህርትና መርገምን በረኸትን ዝብል እዩ። ክሳብ ሕጂ ድማ መርገም እንታይ እዩ ዝብል፣ መርገም ዝስበረሉ መገዲ፣ እንታይነት መርገምን ዝብሉን ካልኦት ሓሳባትን ሒዙ 33 ክፍለ ትምህርቲ በሊዑ ኣብ ዝሓለፈ ወዲና ኣለና። ሎሚ ካልኣይ ክፋል ትምህርቲ ኢና ክንጅምር። እዚ ካልኣይ ትምህርቲ ናይቲ ሒዝናያ ዘለና ካልኣይ ገጽ እዩ። ቀዳማይ ገጹ መርገም እንታይ ማለት እዩ ዝብል ካብ ተምሃርና፣ በቲ ኣንጻር ክንሪኦ ከለና ድማ በረኸት ከ ዝብል እዩ። ስለዚ ሎሚ እንጅምሮ ትምህርትና በረኸት ዝብል እዩ። ካልኣይ ትምህርቲ በረኸት መበል 34 ክፋል ካብቲ ቀዳማይ ሒዙ ማለት እዩ። ግርም፣ ነዚ ድማ ኢና እቲ መእተዊ ንባብና ቀይርናዮ። ኣብ ዝሓለፈ ያዕቆብ እናነበብና ምሳሌ እውን እናነበብና ኢና መጺና። ሕጂ ድማ ኤፌሶን ሳልሳይ ምዕራፍ ፍቕዲ 1 ክሳዕ 7 እናነበብና ክንቅጽል ኢና። ኣብዚ ኤፌሶን ሳልሳይ ምዕራፍ ፍቕዲ 1 ክሳብ 7 ዝዛረቡ ሓሳብ ገለ ክፋሉ ጥራይ እንተ ደኣ ርኢናዮ፣ ካብ ፍቕዲ 3 ከምዚ ይብል፣ እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጐይታና የሱስ ክርስቶስ ብሩኽ ይኹን። ኣሜን። የሱስ ክርስቶስ ጐይታ እዩ። ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጐይታና የሱስ ክርስቶስን ብሩኽ ይኹን። ኣሜን ዶ ክሰምዓኩም? ስለዚ መጽሓፍ ቅዱስ ዛጊት ከም ዝዛረብ ከሎ ዛጊት ከም እተባረኽና እዩ ዝዛረብ ዘሎ። ብመንፈሳዊ በረኸት ዘበለ ዝባርኸና ኣይኮነን ትስፍው ቃል፣ ዝባርኸና ውዱእ ነገር እዩ ዝዛረብ ዘሎ ሃዋርያ ጳውሎስ። እዚ ድማ ዓንቀር ናይቲ ሕጂ እንዛረበሉ፣ ኣብ ትሕቲ እዚ ሓሳብ እዚ እንዛረበሉ ዓንቀር ወይ ሕመረት ነገር ምዃኑ የርእየና። ደጊመ እምበኣር እቲ ቃል እንታይ ይብል ከም ዘሎ ከተስተንትንዎ ክውከሰኩም። እንታይ እዩ ዝብል ዘሎ ሃዋርያ ጳውሎስ ወይ መጽሓፍ ቅዱስ እንታይ እዩ ዝብል ዘሎ ብዛዕባ በረኸት? ሰብ ብሕጂ ከም ዝባረኽ ድዩ ወይ ቅዱሳን ብሕጂ ከም ዝባረኹ ድዩ ዝዛረብ ዘሎ ወይስ ከም እተባረኹ? ኣይፋሉን፣ ብሕጂ ከም ዝባረኹ ዘይኮነ ቅዱሳን ዛጊት ብሩኻት ምዃኖም፣ ቅዱሳን ዛጊት ተባሪኾም ምህላዎም፣ ንስኻ ንስኽን ኣነን ዛጊት ብሩኻት ምዃንና እዩ ቃል እግዚኣብሔር ዝዛረብ ዘሎ። ስብሓት ንኣምላኽ ይኹን። ብግቡእ እምበኣር ትሰምዑን እንተ ደኣ ሃሊኹም፣ ክሳብ ሕጂ 33 ግዜ ዝበልዐ ምህሮ ክንመሃሮ ዝጸናሕና መርገም ኣሎኒ ድዩ ኣሎካ ወይስ መርገም ኣሎኪ ኣሎካ እናተባህለ ወይ እውን ኣሎና እናበሉ ሰባት እውን ክሕዝዎ ዝጸንሑ ብሰፊሕ ተማሂርናዮን ርኢናዮን ኣሎና። በቲ ካልእ ገጹ ግን መጽሓፍ ቅዱስ ዝብሎ ስምዑ። ቅዱሳን ኣምላኽ ብክርስቶስ የሱስ ገይሩ ብመንፈሳዊ በረኸት ኣብ ሰማያት ባሪኽዎም እዩ ይብል ኣሎ። እዚ ማለት ካባና ኣርሒቕና ኣብ ማዕዶ እንጥምቶ ፍልጠት ዘይኮነ፣ ብዛዕባ ርእስና ቃል እግዚኣብሔር ዝዛረቦ ዘሎ ሓቂ ይነግረና። ቅዱሳን ክንብል ከሎና ኣብ ምድሪ ነይሮም ዝገዓዙ፣ ኣብ ሕቑፊ ኣምላኽ ዓሪፎም ዘለዉ፣ ንኣምላኽ ኣስሚሮም ዝሓለፉ ሰባት ኣይኮነን ዝዛረብ ዘሎ። ከመይ ብዙሕ ግዜ ሰባት ዝብልዎ ኣብ ምድሪ ዘሎ ጉይኡ ዘይወድአ ሰብ ኣይተፈጸመን ወይ ጉያኡ ስለ ዘይፈጸመ ክነኣድ ኣይግብኦን እዩ፣ ክምስገን ኣይግብኦን እዩ፣ ገና እዩ ዝኸውን ስለ ዘይፍለጥ ብዛዕባ እቲ ጉይኡ ዘይወድአ ሰብ ኣፍካ መሊእካ ኣይዝረብን እዩ ዝብሉ ሰባት ኣለዉ። ብርግጽ እዚ ቃል እዚ ኩላትና እኳ እንተዘይበልናዮ ኩላትና ግን ሰሚዕናዮ ኣለና። ንሓደ ሰብ ሰባት ከመስግንዎ ኣይንሪኦምን፣ ምኽንያቱ ገና ከይዕንቀፍ መገዱ ስለ ዘይወድአ፣ ምስጋና በዚሕዎ ምጻሩ ስኢኑ፣ ሞሳ በዚሕዎ ናእዳ በዚሕዎ ከይዕንቀፍ ወይ እውን ሰባት ክዛረቡ ከለዉ ሰይጣን ኣይስማዕ እናበሉ ይዛረቡ። ሰይጣን ነቲ ሰብ ከነመስግኖ ወይ ክንእዶ ክንምጉሶን ክንማስዎን ከለና እንተሰሚዑ ክዕንቅፎ ይኽእል እዩ። ወይ እውን እቲ ሰብ ከምኡ እንተ ደኣ ኢልናዮ ገና ዘይተፈጸመ ዘይፍጹም ሰብ ስለ ዝኾነ ብትዕቢት ልቡ ከይሓብጥ እሞ ካብ ኣምላኽ ከይፍለ ዝብሉ ፍርሃታት ይሕዙና እሞ ካብዞም ፍርሃታት እዚኦም ተበጊስና እቲ ዝዓበናሉ ማሕበረሰብ ዘጥረየልናን ዘስነቐናን ፍልጠት ስለ ዝኾነ በዚ ሓሳብ እዚ ተታሒዝና ንሰባት ዝግብኦም ኣብ ምድሪ ከለዉ ኣይንዛረቦምን። እቲ ዘሕዝን ምስ ሞቱ ካብዛ ምድሪ ምስ ገዓዙ ግን ኣየ እከለ እከለ እኮ ሰብ እዩ ነይሩ፣ ሰብ ዘይከይድ ሰብ ከይዱና እናበሉ ጣዕሳት ተሓወሶ ዘረባን ናእዳን ክዛረቡ ሰባት ንሰምዕ። ሓቂ ድዩ እዚ? ከም እከሊት እኮ ዳግማይ ክርከብ ዝከኣል ኣይመስልን። ንሱ ከምዚ ዝኣመሰለ ሰብ ነይሩ፣ ንሳ ከምዚ ዝኣመሰለ ሰብ ነይራ ኢልና ጽውጽዋይ ነዘንቱ፣ ነበረያ ነበረ ንዛረብ። ሓንቲ መዓልቲ እቲ ሰብ እቲ ወይ እታ ሰብ እቲኣ ብህይወት ኮይኖም እናገልገሉና፣ ህይወቶም ከፊሎም ንእግዚኣብሔር ህይወቶም ሂቦም እናገልገሉን እናጸዓሩን እናጸዓቱን ከለዉ ግና ሓደ መዓልቲ ኣድኒቕናዮም ንኢድናዮም ኣይንፈልጥን፣ ኣተባቢዕናዮም ኣይንፈልጥን። ግደፍዎ ከማኻ መን ኣሎ ክንብሎም እግዚኣብሔር ይባርኽካ፣ ንስኻ እሙን ናይ እግዚኣብሔር ሰብ ኢኻ፣ እግዚኣብሔር ይባርኽኪ፣ ንስኺ ጥቅውቲ ሰብ ኢኺ፣ ጠቓሚትና ኢኺ ኢልና ኣጸናኒዕናዮምን ደጊፍናዮምን ዘይንፈልጥ ሰባት ምስ ሞቱ ግን ከምዝን ከምትን ዝብሉ ነበረያ ነበረ ጽውጽዋይ ነዘንቱ ሰባት ኢና። ክኸውን ግን ኣይምተገበኡን። መጽሓፍ ቅዱስ ብዛዕባ ዝሞቱ ሰባት ወይ ጉይኦም ወዲኦም ብዛዕባ ዝሓለፉ ሰባት ዛንታ ዘዘንቱ መጽሓፍ ዛንታ ኣይኮነን። ብህይወት ይነብሩ ንዘለዉ ሰባት ብዛዕባኦም ዝዝረብ ሓቂ፣ ካብ ጸልማት ናብ ብርሃን ዘውፅእ፣ ካብ ድኻም ናብ ብርታዐ ገጹ ዝስሕብ፣ ካብ ታሕቲ ንላዕሊ ገጹ ዘደይብ፣ ዘጸናንዕ፣ ዝድግፍ፣ ዘበራትዕ፣ ዝምህር፣ ዝግስጽ፣ ዝገንሕ፣ ዘቕንዕ፣ ዘጸብቕ፣ ዝሓጽብ፣ ዘጽሪ ህያው ቃል እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንሕና ድማ ከም ናይ ኣምላኽ ሰባት ከምቲ ቃል እግዚኣብሔር ዝብሎ ክንብል፣ ከምቲ ቃል እግዚኣብሔር ዝዛረቦ ክንዛረብ፣ ከምቲ ብዛዕባና ክኸውን እንምነዮ ንሓውናን ሓብትናን ድማ ከምኡ ከም ዝኸውን ክንዛረብን ክንብልን ክንምነን ክንኣምንን ይግብኣና። እግዚኣብሔር ስሙ ብሩኽ ይኹን። ስለዚ እምበኣር ናብቲ ሒዝናዮ ዘለና ሓሳብ ምልስ ኢልና እንተ ደኣ ርኢና፣ መጽሓፍ ቅዱስ ብዛዕባና ዝብሎ ዘሎ እንታይ እዩ? እቲ ብመንፈሳዊ በረኸት ዘበለ፣ ዘበለ ክብል ከሎ ኩሉ ማለት እዩ። እዝን እትን ኩሉ ዝጠቕለለ እዩ። እቲ ሰዋስው ቋንቋ ትግርኛ ብግቡእ ተዳሪናዮ፣ ብመንፈሳዊ በረኸት ዘበለ፣ ብመንፈሳዊ በረኸት ክንብል ከለና ሓንቲ የመልክት። መንፈሳዊ በረኸት ዘበለ ግን ጠቕልል ኣቢልካ ሓፊስካ ንኹሉ እዝን፣ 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 እትን፣ እትን ከኣ ዝበሃሉ ኩሎም መንፈሳውያን በረኸታት ማለት እዩ። ግዲ ብልኩምን ካብ ንእሽቶ ክሳብ ዓቢ ኣሎ ዝበሃል ኩሉ መንፈሳዊ በረኸት ዝብል ቃል ይጥቕልለልና። እቲ ዘበለ ዝብል ቃል ኩሉ ብዘይተረፍ ብምልኣት ማለት እዩ። ሃሌሉያ። ብመንፈሳዊ በረኸት ዘበለ ብክርስቶስ ገይሩ፣ ሃሌሉያ፣ ኣብ ሰማያት ዝባረኸና። ኣቱም ሰባት ስምዑ፣ ዝባርኸና ኣይኮነን፣ ዝባርታ ረ ዘላ ር እንተቐይርኩምዋ ትስፍውነት ተስምዕ። በጃኻትኩም መጽሓፍ ቅዱስኩም ክትነብዎ ከለኹም ፊደል ብፊደል የውጣ ብየውጣ ከየጉደልኩም፣ ከይቆረጽኩም ወይ ከይነከኹም ወይ እውን ከይወሰኽኩም ከምዛ ዘላታ ፊደል ከየዛነፍኩም እንተንቢብኩሞ ምሉእ ትርጉም ትረኽቡ። ብሃወኽ ሽብብ ኣቢልናያ ስለ ንሓልፍ እቲ ዓይንና ዝሪኦን ኣፍና ዝዛረቦን በበይኑ ይኸውን። ኣብ ርእስና ዘሎ ንነብብ ዘይተጻሕፈ ሓደ ሓደ ግዜ ዝባርኸና እናበለ ከሎ ዝባርኸና ንብል። ዝባርኸና እንተ ደኣ ኮይኑ ገና ዘይኮነ ነገር እዩ፣ ብሕጂ ዝኸውን ነገር እዩ። ረ እንተ ኮይና እታ ፊደል ግን ዝባረኸና እንተ ደኣ ኢልና ግን ዛጊት እተባረኽና ምዃንና የመልክት። እምበኣር ንምንታይ እየ ነዚ ሓሳብ እዚ ደጋጊመን ረጊጸን ዝነግረኩም ዘለኹ? ንምንታይ እየ ኣስሚረ ዝነግረኩም ዘለኹ? ኣብ ርእሲ ሰብ ዘሎ ሓደ ነገር ብወረጦ ተኣርዩ ክወጽእ ስለ ዘለዎ፣ ኣብ ርእስናን ሓሳብናን ዘይኣተወ ነገር ድማ ብሽኻል ኣጽኒዕና ክንሰኽዖን ክንሕዞን ከነእትዎን ስለ ዘሎና እዩ። እንታይ እዩ ንሱ? ኣብ ርእስና ዝጸንሐ እቲ ክሳብ ሕጂ ክንመሃረሉ ዝጸናሕና፣ ኣነ ዘይጠቅም ሰብ፣ ኣነ ምግዱር ሰብ፣ ኣነ ሓጥእ ሰብ፣ ኣነ ውዱቕ ሰብ፣ ኣነ ሓመድን ሓሙኽሽትን፣ ኣነ እንታይ እሞ ክትብሉ ኢኹም? ኣነነትናሲ ቅርፍርፍርፍ ኣቢልና ዝወዳእናዮ፣ ብኣሉታውነት ዝመላእናዮ፣ እተረገምኩ፣ መርገም ወለዲ ዘሎኒ፣ ከምዝን ከምትን ዝብሉ ኣምራት ንርእስና ቀይዶም ሒዞምዎ ስለ ዘለዉ፣ ነዞም ከምዚ ዝኣመሰሉ ግዕዘ ነገራት ካብ ሓሳብና ኣምላኽ ዘይበሎም፣ ቃሉ ዘይበሎም፣ ሕሉፍን ብሉይን ነገራትና ብምልኦም ኣባና ክነብሩ ዘይግብኦም፣ ተሰግሲጎም ኣብ ርእስናን ኣእምሮናን ኮይኖም ንኹሉ መገዲ ህይወትና ንድሕሪት እናጎተቱ ምኻድ ከሊኦምና ዘለዉ ኣኣሪና ቦሮጦ መታን ከነውጽኦም እየ ኣስሚረ ዝነግረኩም ዘለኹ። ንሕና ርጉማት ኣይኮንናን። መጽሓፍ ቅዱስ ዝባረኸና ስለ ዝበለ ዛጊት ዝተባረኽና ሰባት ኢና። ሃሌሉያ። እዝን እትን ስለ ዝገበርና ግን ኣይኮነን። ባዕላዊ በረኸት ወይ ባዕላዊ ብቕዓት ስለ ዘለና ግን ኣይኮነን። ጻዕርና ኣይኮነን፣ ወይ እውን ባህግናን ድሌትናን እውን ኣይኮነን። እንታይ ደኣ? ኣምላኽ ብፍታው ፍቓዱ፣ ብፍቕሩ፣ ብምሕረቱ፣ ብወዱ ብየሱስ ክርስቶስ ገይሩ ባሪኹና ይብል ኣሎ። እሞ ኣምላኽ ብክርስቶስ ባሪኹና እናበለ ከሎ መጽሓፍ ቅዱስ ከመይ ጌርና ኢና መርገም ኣለና ኢልና ክንሓስብ ንኽእል? ኣየናይ እዩ እቲ ሓቂ? ንሕና ሰባት እንብሎ ብዛዕባ ርእስና ድዩ? ወይ እውን ሰባት ዝብልዎ ብዛዕባና ድዩ? ወይ ከ ቃል እግዚኣብሔር ዝብሎ ብዛዕባና? ኣየናይ እዩ እቲ ሓቂ? ኩሉ ሰብ ሓሳዊ፣ በይኑ ኣምላኽ ሓቀኛ ኮይኑ ይረኸብ ዶ ኣይኮነን ዝብል እቲ ቃል እግዚኣብሔር? ስለዚ ካልኦት ኮኑ ወይ እውን ባዕልና ብዛዕባ ርእስና ዝሃብናዮ ግምት ወይ መምዘኒ ቅኑዕ ኣይኮነን። ኣበየናይ መዐየሪ ኣቐሚጥና ኢና ቅኑዕን ቅኑዕ ኣይኮነን እንብሎ? ቅኑዕ እዩ እንብሎ ወይ ቅኑዕ ኣይኮነን እንብሎ መዐየሪ ኣለና። መዐየሪና ቃል እግዚኣብሔር እዩ። ቃል እግዚኣብሔር ብክርስቶስ ገይሩ ኣምላኽ ኣብ ሰማያት ባሪኹና እዩ ጥራሕ ዘይኮነስ፣ በረኸት ብዘበለ ኩሉ፣ ብኩሉ ዓይነት በረኸት፣ ብመንፈሳዊ በረኸት ዘበለ ኣብ ሰማያት ባሪኹና እዩ። ዛጊት ተባሪኽና ኢና ይብለና። መዓስ ከም ዝኾነ እቲ በረኸት ረኣይዎ፣ መዓስ ከም ዝጀመረ። ስብሓት ንኣምላኽ ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ንኣምላኽ ነቲ ዝባረኸና ምስ ባረኸ ጳውሎስ ከምዚ ይብል፣ ከምቲ ይብል፣ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ኸዓ ዝጸገወና፣ ንውዳሰ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም፣ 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 ኣታ ቀደም መደበና። ስብሓት ንኣምላኽ ይኹን። ክንደይ ይጥዕም ቃል እግዚኣብሔር። መግለጺ ዘየድልዮ ግሉጽ፣ ሓገዝ ዘየድልዮ ርዱእ፣ ክፉት፣ ቅሉዕ፣ ቅሉዕ እዩ ቃል እግዚኣብሔር፣ ግሉጽ እዩ ቃል እግዚኣብሔር። ብሩኻት ኣሕዋተይ፣ ንግልጽነቱ መታን መሊሱ ግልጽ ኮይኑ ክረኣየኩም እናቆጸርኩም ሓዝዎ። ፍቕዲ 3 ክጅምር ከሎ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ስለ ዝበለ ዛጊት ኣብ ሰማያት ብክርስቶስ የሱስ ተባሪኽና ኢና ኢልና ንቕበሎ። ሃሌሉያ። ኣብ ፍቕዲ 4 ክትወርዱ ከለኹም ድማ ብፍቕሪ ኣብ ቅድሚኡ ማለት ኣምላኽ ፈትዩ፣ ደልዩ፣ ባህ ኢልዎ ኣምላኽ ኣፍቂሩናሲ ኣብ ቅድሚኡ ከመይ ክንከውን ደልዩና? ቅዱሳንን መንቅብ ዘይብሎምን ክንከውን ይብለና። ሃሌሉያ። ብፍቕሪ ኣምላኽ እምበኣር እቲ በረኸት እግዚኣብሔር ናባና ፈሲሱ፣ ብፍቕሪ ኣምላኽ እምበኣር ኣብ ቅድሚ ኣምላኽ ንሕና እንታይ ክንከውን ተመዲብና? ሓደ በሉለይ፣ ቅዱሳን። ቅድም ቀዳማይ ነጥቢ ብሩኻት፣ ካልኣይ ነጥቢ ቅዱሳን፣ ሳልሳይ ነጥቢ መንቅብ ዘይብሎም። እሞ ብሩኽ፣ ብርኽቲ ሓብተይ ድማ ቃል እግዚኣብሔር እተባረኽካ ኢኻ እንተ ደኣ ኢሉ፣ ንስኻ ወይ ድማ ንስኺ እንታይ ክትብሉ ይግባኣኩም? ንሕና እንታይ ክንብል ይግባኣና? ቃሉ እተባረኽና ወይ ዝባረኸና እንተ ደኣ ኢልና፣ ኣነ ድማ እንታይ ኢለ እእመን? ወይ ንስኻን ንስኽን ከዓ ምሳይ፣ ኣነ እተባረኽኩ እየ። ንሱ ዝባረኸና ካብ በለ እቲ ቃል፣ ንሕና ከዓ ዝተባረኽና ኢና። ወይ ብሩኽ እየ ብውልቂ፣ ብሩኻት ኢና ብብዝሒ ክንብል ንኽእል። ምኽንያቱ ቃሉ ከምኡ ስለ ዝበለ። ሃሌሉያ። ስለዚ ምሳይ ኮንኩም ነዚ ቃል እዚ ብዓውታ እናውካዕኹም፣ እቲ ቃል እግዚኣብሔር ዝበሎ ከምኡ ስለ ዝኾንና፣ ንኣና ስለ እተባህለ ንሕና ድማ ኢና ክንብሎ ስክፍታ የብልናን። ምኽንያቱ ርእስና ነጽድቕ ኣየሎናን፣ ርእስና ነመጉስ ኣየሎናን፣ ርእስና ነድንቕ ኣየሎናን፣ ርእስና ካልኦት ከም ዝሓስብዎ ንዕብያ ወይ ድማ ንዕበ ወይ ከዓ ልዕል ልዕል ነብላ ምርኡያት ንገብራ ኣይኮናን ዘሎና። እቲ ቃል ባዕሉ ምርኡያት እንተገይሩና ምርኡያት ኢና። እቲ ቃል ባዕሉ ክቡራት እንተኢሉና ክቡራት ኢና። እቲ ቃል ባዕሉ ቅዱሳን እንተኢሉና ቅዱሳን ኢና። እቲ ቃል ባዕሉ ጸዲቕኩም እንተኢሉና ጻድቃን ኢና፣ ዝጸደቁ ሰባት ኢና። ስብሓት ንኣምላኽ ይኹን። ምኽንያቱ ውሕስነትና ቃሉ እዩ። ፈጣሪና ንሱ እዩ። ኣምላኽና ንሱ እዩ። ስለዚ ኣምላኽናን ፈጣሪናን ብቓሉ ብዛዕባና ዝበሎ ዘበለ ተሓቂ ንሱ እዩ። እምበኣር ሓደ በሉለይ፣ መጽሓፍ ቅዱስ ኣብ ሰማያት ብመንፈሳዊ በረኸት ዘበለ ተባሪኽካ ኢኻ እንተ ደኣ ኢሉካ፣ ብመንፈሳዊ በረኸት ዘበለ ብኹሉ ኩርናዕ፣ ብኹሉ ሸነኽ እተባረኽካ ኢኻ። ኣሜን ዶ ክሰምዓካ? እተባረኽካ ኢኻ እናበለ ከሎ መጽሓፍ ቅዱስ ኣብ ተዛማዲ ግዜ ንስኻ ኾነ ወይ ካልኦት ተረገምካ ኢኻ ክብለካ፣ ወይ ናይ ወላዲ መርገም ኣለካ ክብለካ ኣይክእልን እዩ። እቲ ዝገርመንን ዘሕዝነንን ነገር ነቲ ኣሉታዊ ነገር ሰባት ከይተሰከፉ ይዛረብዎ። ንኣብነት ዝጽልዩ ዘለዉ ኮይኖም ይዛረብዎ። ከመይ ኢሎም ይጽልዩ ከም ዘለዉ መስለኩም? ገለ ካብ ዝበሃል ብዙሕ ክነግረኩም። ሰባት ክጽልዩ ከለዉ ዝዛረብዎ ብዛዕባ ርእሶም ሰንኮፍ ኣዘራርባ፣ ብዛዕባ ርእሶም ዝሓስብዎ ውዱቕ ሓሳብ፣ ዘይኣምላኻውን ዘይልዑልን ሓሳብ ጸሎት እዩ ዝመስል። ምንም ግናይ ዝድርበ ነገር ዘለዎ ኣይመስልን እዩ። ብዙሓት ከኣ ከምኡ ምስ ሰምዑ ኣሜን ዝብልሉ ቃላት ክነግረኩም። ዝኣስር ዘበለ፣ ዝኽልክል ዘበለ፣ ዘዕነኒ ዘበለ፣ ዘይምስላጥን ዘይምቅናዕን ዘምጽእ ዘበለ ናይ መርገም መንፈስ፣ ናይ ወለዲ፣ ናይ ስድራ ቤት ናይ መርገም መንፈስ ብሽም የሱስ ተሰብረ ይኹን ኢሎም ይጽልዩ። ወይ ሓደ ከምኡ ኢሉ ተጽሊ ካባና እንታይ ምበልና ኣነ ንስኻትኩምን? ብዓውታ ኣሜን ዝብል ድምፂ ነታ ገዛ ምመልኣ። ምኽንያቱ ይሰበር ንብል ስለ ዘለና። ስምዑን እምበር፣ ኣበይ ዳይ ሞት ጌጋ? ይሰበር ምንባር ጌጋ ድዩ? ኣይፋሉን። ዝኣስር፣ ዝኹንን፣ ዝረግም ናይ ወለዲ መንፈስ፣ ዝስዕበኒ፣ ዝከታተለኒ መንፈስ ብሽም የሱስ ተሰብረ ይኹን ክንብል ከለና፣ ምሉእ ብምሉእ ግድብልኩምን ኣብ ትሕቲ ፍርሃት ተኣሲርና ከም ዘለና መርኣያ እዩ ጸሎትና። ናይ ፍርሃት፣ ፍርሃት መርገም ወለዲ፣ ፍርሃት ኣጋንንቲ። ሰይጣንሲ ክኣስር ይኽእል እዩ፣ መርገም ክኣስረኒ ይኽእል እዩ። ስለዚ ኣነ ተኣሲረ ኣለኹ ኢኻ ትብል ዘለኻ ብጸሎትካ። ይርዳእኩም ዘሎ እቲ ሓሳብ? እዚ ዝጽሊ ዘሎ ሰብ ንኣይን ንኣኻትኩምን እውን ጸልዩ ኣሜን ዘበለና ሰብ ንርእሱ ፈሪሁ ንኣና ፍርሃት የእትወና፣ ንርእሱ እስር ከም ዝኾነ እናተኣመነ ኣብ ማእሰርቲ ከም ዘለና ክንእመን ይገብረና ኣሎ እምበር ጸሎት ኣይኮነን እዚ ዓይነት ጸሎት እዚ። ስለዚ እምበኣር ንሕና ብፍቕሪ ብፍታው ኣምላኽ ቅድሚ ዘመናት ዓለም ኣምላኽ ብክርስቶስ የሱስ ገይሩ ብመንፈሳዊ በረኸት ዘበለ ኩሉ ኣብ ሰማያት ዝባረኸና ብሩኻት ሰባት ኢና። ኣነ ብሩኽ እየ ኢለ ዝኣምን እንተ ደኣ ኮይነ፣ ንስኻ ብክርስቶስ የሱስ ኣብ ሰማያት ብመንፈሳዊ በረኸት ዘበለ ኩሉ እተባረኽኩ ብሩኽ ሰብ እየ ኢልካ ትኣምን እንተ ደኣ ኮይንካ፣ ከምኡ ድማ ንስኺ ብክርስቶስ የሱስ ብፍቕሪ ኣብ ቅድሚ ኣምላኽ ብመንፈሳዊ በረኸት ዘበለ ኩሉ እተባረኽኩ ሰብ እየ ኢልኪ ነዚ ቃል እዚ ተኣምንዮ እንተ ደኣ ኮንኪ፣ ኣብ ተዛማዲ ግዜ መርገም ኣለኒ ክትብሊ፣ ክትብል ወይ ክብል ኣይንኽእልን ኢና። ምኽንያቱ ጸልማትን ብርሃንን ኣብ ሓደ ግዜ ኣብ ሓደ ቦታ ክኾኑ ስለ ዘይከኣል፣ ክርስቶስ ምስ ብልያል ሕብረት ስለ ዘይብሉ፣ ከምኡ ድማ መርገምን በረኸትን ኣብ ሓደ ህይወት ሰብ ኣብ ሓደ እዋን ክኾኑ ኣይክእሉን እዮም። መርገም ኣብ ህይወትና ነይሩ እዩ፣ ነይሩ እዩ እብል ኣለኹ። መኣስ? ቅድሚ ክርስቶስ ኣብ ህይወትና ምእታው። ኢየሱስ ክርስቶስ ጎይታን ኣምላኽን ጌርና ምስ ተቐበልናዮ፣ ካብ ማይን መንፈስን ዳግም ምስ ተወለድናን ሓድሽ ፍጥረት ምስ ኮንና ወይ ሓደስቲ ፍጥረት ምስ ኮንናን ግና፣ እቲ ብሰሪ ንቓሉ ዘይምእዛዝና ኣብ ህይወትና ዝነበረ መርገም ሕጊ ብምእዛዝ ሓደ ሰብኣይ ብየሱስ ክርስቶስ ኩሉ ሕጊ ፈጺሙ ካብ መርገም ሕጊ ምስ ተሻየጠና፣ መርገም ካባና ወፂኡ፣ እቲ ምንጪ በረኸትና ኢየሱስ ክርስቶስ ኣብ ህይወትና ኣትዩ። ስለዚ ብሩኻት ሰባት ኢና። ካልኣይ፣ ንሕና እተባረኸና ሰባት ስለ ዝኾንና፣ ቅድሚ ምስራት ዓለም ቀደም ኣብ ቅድሚኡ ብፍቕሪ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም እተሓረና ሰባት ኢና። መጽሓፍ ቅዱስ ከምኡ ይብል ኣሎ። ኣጋጣሚ ኣይኮነን። ሎሚ ኣብ ኣምላኽን ኣብ ቤት እግዚኣብሔርን ምህላውና ኣጋጣሚ ኣይኮነን፣ ድላይና ኣይኮነን፣ ፍታውና ኣይኮነን፣ ንሕና ዝሃቀናዮ፣ ዝሓንጸጽናዮን ዝተለምናዮን ትልሚ እውን ኣይኮነን። እንታይ ደኣ ኣምላኽ ቅድሚ ምስራት ዓለም ዝመደቦ ዘለኣለማዊ ምኽሩ እዩ ነይሩ። ንሕና ሎሚ ረኺብናዮ ንዘለና ህይወት ንኽንረክብ። ስብሓት ንኣምላኽ ይኹን። ስለዚ እምበኣር እቲ ሞት ኢየሱስ ክርስቶስ ንኣይን ንኣኻትኩምን ኣብ ቅድሚ ኣምላኽ መንቅብ ዘይብሎምን ቅዱሳንን ክቡራትን ብሩኻትን ክንከውን ገይሩና እዩ ኢሉ ቃል ኣምላኽ ይዛረበና ኣሎ። ንቃል እግዚኣብሔር ምእማን እንተ ደኣ ክኢልና፣ ኣነን ንስኻትኩምን መርገም የብልናን። እዚ ሓሳብ እዚ ጥቕሉል መእተዊ ሓሳብ እዚ ክኾነና ናብ በረኸትን መርገምን ዝብል ሓሳብ፣ መርገም ወዲእና በረኸት ናብ ዝብል ሓሳብ መእተዊ ሓሳብ እየ ሂበኩም ዘለኹ። መርገም እንታይ ምዃኑ ካብ ረኣና፣ በረኸት ተባረኽና ሰባት ኢና ንብል ኣለና። ቃል ንቃሉ እቲ በረኸት ዝብል ቃል እንታይ ማለት እዩ ንዝብል ሓሳብ እንታይ ምበልና? ሕራይ ተባረኽኩ ሰብ እየ ትብል ኣለኻ። በረኸት ዝብል ቃል እንታይ ማለት እዩ ዝብል ሓታት እንተዝገጥመና፣ ብዛዕባ በረኸት ዘሎና ምላሽ ወይ ፍልጠት እንታይ እዩ? በረኸት እንታይ እዩ ንዝብል ሓሳብ ምልስ ኢልና መጀመርያ ነዚ ሓሳብ እዚ ንምግላጽ፣ ኣብቲ ቀዳማይ ትምህርቲ መርገም እንታይ እዩ ዝብል ተምሃርናዮ ትምህርቲ ምዝካር ከደሊ እዩ። ነቲ መርገም ዝብል ትምህርቲ እንታይ ማለት ምዃኑ መርገም እንተ ደኣ ብግቡእ ተረዲኡና፣ ኣንጻር ካልእ ጫፍ ናይቲ መርገም ዝብል ቃል ትርጉሙ በረኸት ከኣ ንሱ ምዃኑ ክርድኣና ቀሊል ይኸውን ማለት እዩ። መርገም ድሕሪ ምእታው ሓጢኣት ናብ ዓለም ኣብ ልዕሊ እቲ ብሰሪ ሓጢኣት ዝወደቐ ቀዳማይ ሰብ ዓስቢ ሓጢኣቱ ክገልጽ ዝኣተወ ደይኒ እዩ ኢልና ኢና ተማሂርና ነርና። እዚ ማለት ድማ ኣብቲ ህያው ማለት ኣዳም ህያው ኮይኑ ተፈጢሩ ዝነበረ ሰብ ምኹላፍ ህይወት ዘስዓበ ምቁራጽ ፍረ ወይ ዘይምፍራይ፣ ምምካን፣ ምንቃጽ፣ ምሟት ዘስዓበ፣ ኣብ መንጎ እቲ ወሃብ ህይወትን ኣብ መንጎ እቲ ተቐባል ህይወትን ኣመንጉዩ ዝኣተወ መኸላእታ እዩ ኢልና ምንባርና ዝዝከር እዩ። እምበኣር ብዛዕባ መርገም እዚ ኢልና ነርና ኢና እሞ፣ እዚ እንድሕር ደኣ ኮይኑ ትርጉም መርገም፣ በረኸት ማለት ድማ ናይዚ ሓሳብ እዚ ወይ ናይዚ ኩነት እዚ ካልእ ኣንጻራዊ ጫፍ ማለት እዩ። በረኸት ማለት እምበኣር ቃል ንቃሉ ምብዛሕ፣ ኣኺሉ ምትራፍ፣ መሊኡ ምጅርባብ ወይ ምውሓዝ ማለት እዩ ኢልና ክንገልጾ ንኽእል። ክደግመልኩም እየ። እቲ ብዛዕባ መርገም ዝሃብናዮ ትንታነ ኣብ ዘለዎ ኣብ ቦትኡ ኮይኑ፣ ኣንጻር ጫፍ ናይቲ ትንታነ መርገም ኮይኑ በረኸት ማለት ቃል ንቃሉ እቲ በረኸት ዝብል ቃል ግለጾ እንተዝብሉና ግን፣ ቃል ንቃሉ በረኸት ማለት ምብዛሕ፣ ካልኣይ ወይ ምስኡ ሓሳብ ኣልጊብና ንሪኦ፣ ኣኺሉ ምትራፍ፣ መሊኡ ምጅርባብ ወይ ከዓ ምውሓዝ። ኣኽል ታርፍ ኮይኑሲ ካባኻ ፈሲሱ ናብ ካልእ ዝውሕዝ ነገር፣ ነዚ ሓሳብ እዚ ወይ እዚ ሓሳብ እዚ ብምልኡ በረኸት ንዝብል ቃል ይገልጾ። ንምንታይ እምበኣር ትርጉም በረኸት ብንጹር ክንሪኦ ዘድልየና ወይ የድልየና ኢለ ዝዛረበሉ ዘለኹ? በረኸት ብዙሕ ግዜ ንሰባት ዝህብዎ ናይ ገዛእ ርእሶም ባዕላዊ ትርጉም እተፈላለየን ብዙሕን ስለ ዝኸውን፣ ሓደ ሓደ ግዜ ድማ ነቲ ልክዕ ትርጉም ክገልጾ ስለ ዘይክእል፣ እቲ ኣውራ ነገር ሓዲጉ ጓል ነገር ሒዙ ስለ ዝኸይድ፣ እሞ ከምኡ ዝኣመሰለ ትሕዝቶ ብዛዕባ በረኸት ዘለና ትርጉም ከምኡ ዝኣመሰለ ጓል ነገር ሒዝና እንተ ደኣ ሃሊና፣ ቀንዲ ነገር ክንሕዝ፣ ቀንዲ ኣውራ ነገር፣ ኣውራ ትርጉም ክንሕዝ መታን እዩ። ነዚ እምበኣር ንጹር ስእሊ ክህበና ዝኽእል እቲ ቀንዲ ትርጉም በረኸት ከርእየና ዝኽእል ኣብ ርእሲ እቲ ቀዲመ ዝነበብኩልኩም ሓደ ካልእ ንባብ ክፍሊ መጽሓፍ ቅዱስ ክነግረኩም እየ። ቅድሚኡ ግን ዳርጋ 90 ካብ ሚእቲ እንተበልኩ ብዘይምግናን፣ መብዛሕትና ብዛዕባ በረኸት ዘሎና ኣረኣእያ ዝንቡዕ እዩ። ምዃኑን ዘይምዃኑን ኣብቲ ሕጂ ስዒበ ዝገልጾ መግለጺ ምስ ኣተኹም ሓቅኻ ክትብሉ ኢኹም፣ ወይ ከዓ ኣነ እውን ከምኡ እዩ ዝርድኣኒ ነይሩ ክትብሉ ኢኹም። እቶም ከምኡ ዝርድኣኩም ዝነበረ፣ እቶም 10 ካብ ሚእቲ ዝሕዝዎ ቦታ ረኺብኩም ኣለኹም ማለት እዩ። እቶም መብዛሕትና ግና ብዛዕባ በረኸት ዘሎና ኣረኣእያ ትሑት እዩ። ማለት ኣብ ምድራዊ ነገራት ዝተመልከተ ምብዛሕ ኢና በረኸት እንብሎ። እዚኣ እታ ነጥቢ። ኣብ ምድራዊ ነገራት ክበዝሓልና ከሎ ኢና በረኸት ኢልና ንብል። ሓቂ ድዩ እዚ ብሩኻት? ንኣብነት ሰብ ሰሪሑ፣ ደኺሙ፣ ጽዒሩ፣ ገንዘብ ረኺቡ፣ ወይ እውን ብኻልእ መገዲ ገንዘብ እንተ ደኣ ረኺቡ እግዚኣብሔር ባሪኹኒ ይብል። ሓቂ ድዩ? ኣይፋል። እናመለስኩምለይ ኪዱ። ከም ዝበልኩኹም እናወጋገና ስለ ንኸይድ፣ ዘየድሊ እናኣለና፣ ዘድሊ እናተኸልና ስለ ንኸይድ ዘሎና፣ ሰብ ገንዘብ ምስ ረኸበ፣ ካብ ዘይሓሰብኩሞ ብዝኾነ መንገዲ ገንዘብ ይመጸኩም። እግዚኣብሔር ባሪኹኒ ትብሉ ዶ? ብሓጺር ዘረባ፣ ወርቅን ብሩርን ምስ በዝሓሉ፣ እንጀራን ሃብትን ምስ መልኣሉ፣ ተባሪኹ ንብሎ ንሰብ፣ ወይ ንርእስና ተባሪኽና ንብል። ካብ ሒደት ክሳብ ዓቢ ዝረአ፣ ዝተሓዝ፣ ዝቕመስ፣ ዝብላዕ፣ ዝኽደን፣ ዝርገጽ ምስ ረኸብና፣ ዝቕመጥ ነገር ምስ ሃለወና፣ ገንዘብ ምስ ደለብና፣ ወርቅን ብሩርን ምስ ኣቐመጥና፣ ወነንቲ ሃብቲ ምስ ኮንና ተባሪኽና ንብል። ወይ ሰባት ከምኡ ምስ ኮኑ ተባሪኾም ኢልና ንገልጾ። ናይ ብዙሓት መግለጺ ብዛዕባ በረኸት እዚ እዩ። ስለ ዝኾነ ድማ እየ 90% ብዛዕባ በረኸት ዘለዎ ምርዳእ ሰብ ዝንቡዕ እዩ፣ ወይ ከዓ ጓል በረኸት፣ ጓል መገዲ ዝሓዘ ትርጉም እዩ ዘለዎ ዝበልኩኹም ነዚ እዩ። ምኽንያቱ መብዛሕትኡ ሰብ ተባሪኹ ዝብሎ ነዚ ሓሳብ ስለ ዝኾነ። እሞ እዚ በረኸት ኣይኮነን ማለትካ ድዩ ተልኩምኒ? ኣይኮነን። ንዓቐብ ዝኣፋ በረኸት ኣይኮነን እዚ። በረኸት ካልእ እዩ። እቲ ንሕና ንብሎ በረኸት ሃብቲ እዩ። እቲ ንሕና ንብሎ በረኸት ወርቂ እዩ፣ ብሩር እዩ፣ ጨርቂ እዩ፣ ገንዘብ እዩ፣ እንጌራ እዩ። መጽሓፍ ቅዱስ ግን ብዛዕባ እዚ ሓንቲ በረኸት ኢሉ ዝዛረበሉ ነገር የለን። ምናልባት ብሉይ ኪዳን ከምኡ ክብል ይኽእል እዩ። ኣብ ገለገለ ክፍልታት መጽሓፍ ቅዱስ ብሉይ ኪዳን ንዕኡ ኣመልኪቱ እግዚኣብሔር ባሪኹኒ እዩ ዝበሉ ናይ እግዚኣብሔር ሰባት ስለ ዘለዉ። መዓስ እዩ ክርዳእኩም መስለኩም? እቲ ኣውራ ነገር በረኸት ምስ ነገርኩኹም። ናብኡ እምበኣር ንኸይድ ግዜ ከይበላዕና። እቲ ኣውራ ነገር፣ እቲ መጽሓፍ ቅዱስ በረኸት ዝብሎ እንታይ እዩ? ወዮ ደኣ ኣየቕለብናሉን ክንከውን ንኽእል እምበር፣ ዛጊት ተዛሪበ ኣለኹ። ኣብ ኤፌሶን ጳውሎስ ገልጽ ከሎ፣ ብመንፈሳዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። መጽሓፍ ቅዱስ እምበኣር በረኸት ዝብሎ እንታይ ምዃኑ ዛጊት ኣብ ኤፌሶን ተገሊጹ ኣሎ። መንፈሳዊ በረኸት ዘበለ ኢሉ ገሊጽዎ ኣሎ። ዝርዝር ትንታኔኡ ወይ ከዓ እቲ ጭብጡ ንምርኣይ ግን ናብ ወንጌል ዮሃንስ 10ይ ምዕራፍ ክመርሓኩም እየ። ወንጌል ዮሃንስ ምዕራፍ 10 ሓጻር ጥቕሲ ፍቕዲ 10 ከምዚ ትብል። ምናልባት ብዙሕ ግዜ ምስ በረኸት ኣተሓሒዝና ዘይሰማዕናያ፣ ግን ብዙሕ ግዜ ዝሰማዕናያ ክፍሊ ንባብ መጽሓፍ ቅዱስ እያ። እስኪ ሕጂ ንስማዓያ። ሰራቒ ብጀካ ክሰርቕን ክሓርድን ከጥፍእን ኢሉ ኣይመጽእን እዩ። ኣርባዕተ ነጥቢ። ኣነ ግና ይብል ሽዑ፣ ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ። ኣርባዕተ ነጥቢ። ክልተ ነገራት ገሊጹ፣ ክልቲአን በብኣርባዕተ ነጥቢ ፈላልዩ ዓጽይወን ኣሎ መጽሓፍ ቅዱስ። ሓደ ብዛዕባ ሰራቒ፣ ካልኣይ ከዓ ብዛዕባ እቲ ሕያዋይ ጓሳ። ስብሓት ንኣምላኽ ይኹን። ሰራቒ ዝመጸሉ ዕላማን እቲ ሕያዋይ ጓሳ ዝመጸሉ ዕላማን ክልቲኦም ነናቶም መምጺ ዕላማ ከም ዝነበሮም ወይ ከም ዘለዎም መጽሓፍ ቅዱስ ኣስፊሩልና ኣሎ። ዕላማ ምምጻእ ናይቲ ሰራቒ ክሰርቕን ክሓርድን ከጥፍእን እዩ መጺኡ ይብሎ። ክሰርቕ፣ ክሓርድ፣ ከጥፍእ፣ ሰለስተ ዕላማ ምምጻእ ነይርዎ ሰራቒ ክመጽእ ከሎ። መን እዩ መጽሓፍ ቅዱስ ሰራቒ ዝብሎ? ንመን እዩ? ንዲያብሎስ። ስለዚ ብዛዕባ ዲያብሎስ ይዛረብ ዘሎ። ዲያብሎስ እምበኣር መጽሓፍ ቅዱስ እንታይ ኢልዎ? ሰራቒ፣ ካልኣይ ሓራዲ፣ ሳልሳይ መጥፍኢ። እቲ ድሕሪ ኣርባዕተ ነጥቢ ተገሊጹ ዘሎ ካልእ ሕያዋይ ጓሳ እንብሎ ኸ እንታይ ክገብር መጺኡ? ህይወት ምስ ተረፉ ክረኽባ። መን እየን እዚአን? ኩለን እተን ዝስረቓ ዘለዋ ኣባጊዕ። ህይወት ምስ ተረፉ ዝረኽባ ዘለዋ ድማ ኣባጊዕ። እምበኣር ክርስቶስ የሱስ ናብተን ኣባጊዑ ወይ ብኣባጊዕ ተመሲለን ዘለዋ መጓሰ ተባሂለን ዘለዋ ናብ ማሕበሩ፣ ናብ ህዝቡ፣ ናባኻ፣ ናባኺ፣ ናባይ እንታይ ክገብር መጺኡ? ቅድሚኡ እቲ ሰራቒ እዩ መጺኡ ናብቲ መጓሰ፣ ናብቲ ጥሪት ኣምላኽ፣ ናብ ገንዘብ ኣምላኽ፣ ናብ ንብረት ኣምላኽ፣ ናብ ቤት ኣምላኽ፣ ናብ ህዝቢ ኣምላኽ እቲ ሰራቒ እዩ መጺኡ። መኣስን ኣበይን? ኣብ ኤደን ገነት ጥንቲ ቀደም። ኣብቲ ኣዳምን ሄዋንን ኣብ ኤደን ገነት ተኺሉ እግዚኣብሔር ኣቐሚጥዎም ዝነበረ ህልውና እግዚኣብሔር ዘለዎ ህይወት ክነብሩ እንከለዉ ናብኡ መን መጺኡ? እቲ ሰራቒ። እንታይ ክገብር? ክሰርቕ፣ ክሓርድ፣ ከምኡ ኸዓ ከጥፍእ። ሰሊጥዎ ዶ? እወ ሰሊጥዎ። ኣብቲ ዘመን እቲ ኣብቲ ቀዳማይ ሰብ እዚ ሰራቂ እዚ ክሰርቕ መጺኡ፣ ንሰብ ከኣ ሰሪቕዎ። ካበይ ሰሪቕዎ? ካብታ ኣምላኽ ዘቐመጦ ካብ ገነት። ሰብ ተሰሪቑ ተጨውዩ ካብ ገነት ስለ ዝወጸ ድማ ዋና እቲ ፍጥረት ዋና ሰብ ዝኾነ እግዚኣብሔር ድሕሪ ሰብ ምጭዋዩ ከም ልሙድ ናብ ሰብ በቲ ዘልመዶ ግዜ መጺኡ ክራኸቦ ከዘራረቦ መጺኡ ስሙ ክጽውዕ ከሎ ንሪኦ እሞ ክስእኖ ከሎ ስለ ዝሰኣኖ ድማ እንታይ ኢሉ? ኣበይ ኣለኻ? ኣዳም ኢሉ ጸዊዑ መልሲ ይነበረን። ስለዚ ኣበይ ኣለኻ ኢልዎ። ዛጊት ሰብ በቲ ሰራቂ ተሰሪቑ ተጨውዩ ካብ ገነት ወፂኡ ነይሩ። ኣብ ኤደን ነብር ነይሩ፣ ግን ካብ ገነት ወፂኡ፣ ካብ ህልውና ኣምላኽ ግን ወፂኡ። ገነት ህልውናን ክብርን እግዚኣብሔር እዩ። ገነት ኣብ ኤደን ተኺልዋ ብለና መጽሓፍ ቅዱስ። ኣብ ኤደን ዝበሃል ምድሪ ተተኽለት ኣምላኽ ዘቐመጣ እያ። ስለዚ ካብቲ ህልውና እግዚኣብሔር ካብ ገነት ወፂኡ ተሰሪቑ ተጨውዩ። ኣብዛ ግዜ እዚኣ መጽሓፍ ቅዱስ ንሰብ ነቲ ተጨውየ እንተሰርቀን ሰብ እንታይ ይብሎ? ጥራዩ ኮነ፣ ዕሩቕ ኮነ፣ ሞተ ይብለና። እምበኣር ዲያብሎስ ሰራቂ፣ ዲያብሎስ ዝሓርድን ዘጥፍእን ናብ ሰብ ምስ መጸ ሰብ እንታይ ኮይኑ? ሞይቱ። ሰብ እንታይ ኮይኑ? ተረጊሙ። መርገም ሞት ኣብ ህይወት ሰብ ሳዕሪሩ። ድሕሪ እዚ ድማ እቲ ሕያዋይ ጓሳ መጺኡ ናብዛ ዓለም እዚኣ ስጋና ለቢሱ ምእንቲ ሓጢኣትና ክመውት ብምስሊ እቲ ሓጢኣተኛ ሰብ ስጋ ለቢሱ ናብዛ ምድሪ መጺኡ። እንታይ ክትገብር መጺኻ እንተ ደኣ ኢልኩሞ ንየሱስ ክርስቶስ ወዲ ኣምላኽ ኣብቲ እዋን እቲ እተን መጓሰ ህይወት ምስ ተረፉ ምእንቲ ክረኽባ። እዚኣ እምበኣር እታ ሕጂ በረኸት ኢልና ንዛረበላ ዘሎና። እንታይ ማለት ህይወት ምስ ተረፉ? እዚ ህይወት ምስ ተረፉ ክረኽባ መጻኹ ዝብል ዘሎ መጀመርያ ሓሳቡ ክትሕዘኩም መጽሓፍ ቅዱስ ሓድሽ ኪዳን ብቋንቋ ጽርኢ ስለ ተጻሕፈ ብቋንቋ ግሪክ ወይ ብቋንቋ ጽርኢ እዚ ህይወት ምስ ተረፉ ዝብል ኣብ ትግርኛ ተጻሒፉ ዘሎ ቃል ብሰለስተ ፊደል ብሓጺር ቃል ይገልጾ። ዘወ ይብል። ZOE። እዚ ዘወ ዝብል ቃል ካብ ቋንቋ ጽርኢ ዝመጸ ክኸውን ከሎ ናይ ኣምላኽ ህይወት ማለት እዩ፣ ወይ ህይወት ኣምላኽ፣ እታ ኣብ ኣምላኽ ዝነበረት ወይ ኣብ ኣምላኽ ዘላ ህይወት ማለት እዩ። ሕሰቡ እምበኣር የሱስ ናበይ እዩ ዝመጽእ ዘሎ? ናብ ሰብ። ሰብ ቅድሚ ክርስቶስ የሱስ ስጋ ለቢሱ ብምስሊ ሓጢኣተኛ ሰብ ናብዛ ምድሪ ምምጽኡ ኣበይ ይነብር ነይሩ? ካብ ኤደን ገነት ጀሚሩ። ኣብ ኤደን ምስ ወደቐ፣ ኣብ ኤደን ምስ ተጨውየ፣ ኣብ ኤደን ድማ ምስ ተሰርቀ ሰብ ጠፊኡ እዩ። ኣብ ወንጌል ሉቃስ ምዕራፍ 19 ከይድኩም ንክርስቶስ የሱስ ረኺብኩሞ ናብዛ ምድሪ እንታይ ክትገብር መጺኻ እንተ ደኣ ኢልኩሞ ብመሰረት ኣጸሓሕፋ ወንጌል ሉቃስ ወይ ድማ ወንጌላዊ ሉቃስ ኣብ ምዕራፍ 19 ጽሒፍዎ ከም ዘሎ ወዲ ሰብ ንጥፉእ ክደልን ከድሕንን መጸ ይብለና። ረኣዩ፣ ሰብ እምበኣር መዓስ እዩ ጠፊኡ? እቲ ሰራቂ ናብ ኤደን ምስ መጸ፣ ኤደን ገነት፣ ናብ ገነት ኤደን ምስ መጸ ንሰብ ካብኡ ጨውይዎ፣ ካብ ኣምላኽ ኣርሒቕዎ። ብዘይ ኣምላኽ ምዃኑ ሰብ እዩ ሞት ዝበሃል ቃል። ደጋጊመ ኣብ ሕሉፍ ትምህርትና ከም ዝነገርኩኹም ሰብ ብህይወት ይነብር ነይሩ እዩ። ኣዳም ብህይወት ይነብር ነይሩ እዩ። ስጋ ለቢሱ ይነብር ነይሩ እዩ። ይበልዕ ይሰቲ ነይሩ እዩ። ይወልድ ይዕቢ ድማ ነይሩ እዩ። 930 ዓመት እሞ ነይሩ እዩ ድሕሪ እቲ ግዜ እቲ። ግን ሞይቱ ክብሎ ከሎ መጽሓፍ ቅዱስ ምስ ኣምላኽ ዝነበሮ ዝምድና ተባቲኹ፣ ምስ ኣምላኽ ዝነበሮ ርክብ ተቋሪጹ ክንብል ከለና ድማ ካብቲ ወሃብ ህይወት ዝኾነ ኣምላኽ ናብ ሰብ ዝውሕዝ ዝነበረ ዋሕዚ ህይወት ኣቋሪጹ ማለት እዩ። መርገም ማለት እዚ እዩ፣ ምቁራጽ ህይወት። ስለዚ ኣምላኻዊ ህይወት ዘይውሕዘሉ፣ ኣምላኻዊ ህይወት ዘይብሉ ዝነቐጸ ኮይኑ፣ ፍረ ህይወት ኣምላኽ ዘይብሉ ኮይኑ ነይሩ ሰብ። ክርስቶስ የሱስ ናብ ምድሪ ክመጽእ ከሎ ድማ ሰብ ብሰሪ ሓጢኣት ዘጥፍኣ ኣብ መርገም ዘእተወቶ ኣብ መንጎ ኣምላኽን ሰብን ዝነበረት ርክብ ብምቁራጻ ስለ ዝኾነ ነታ ድልድል እቲኣ ክዕርያ ዝጠፍአ ተጨውዩ ተሰሪቑ ዝወፀ ሰብ ካበይ? ካብ ገነት ዝወፀ ሰብ ገነት ተመሊሱ ከይኣትዋ ብሓለዋ መልኣኽ እግዚኣብሔር እትሕሎ ዝነበረ ስፍራ ተመሊሱ ናብ ገነት መታን ከእትዎ ናብ ዕረፍቱ መታን ክመልሶ ክርስቶስ መጺኡ። እንታይ ሒዙ መጺኡ? ዘወ። እንታይ ማለት እዩ እዚ? ምስ ኣምላኽ ዝነበረት ብሰሪ ሓጢኣት ካብ ኢድ ኣዳም ዝወደቐት ዝጠፍኣቶ ተሰርቀቶ ህይወት ኣምላኽ እሳ ስለ ዝጠፍኣቶ ሞት ክትመውት ኢኻ እተባህለ ቃል ሞት ወሪሱ፣ መርገም ወሪሱ፣ ኣብ መርገምን ሞትን ይነብር ነይሩ። ክሳዕ የሱስ ክርስቶስ እዛ ህይወት ኣምላኽ ሒዝዋ ናብ ምድሪ ዝመጽእ እምበኣር ሰብ ኣብ መርገምን ሞትን ይነብር ነይሩ። ብሰሪ እቲ ሰራቕን ጉሒላን፣ ብሰሪ እቲ ሓራድን መጥፍእን ዲያብሎስ ተገዚዑ ካብ ኣምላኽ ተወሲዱ ይነብር ነይሩ። ነቲ ዝጠፍአን ተገዚዑ ካብ ኣምላኽ ዝኸደን ሰብ ናብ ኣምላኽ ንምምላስ የሱስ መጺኡ። ነቲ ዝሞተ ሰብ ህይወት መታን ክህቦ ክርስቶስ የሱስ ናብ ሰብ፣ ናብቲ ዝሞተ ሰብ መጺኡ። ናብቲ ዲያብሎስን ሰራቕን ሓራድን ጉሒላን ዝወሰዶ ሰብ ናብኡ ክደልዮ መጺኡ። ደልዩ ድማ ረኺብዎ። ሃሌሉያ። ህይወት ድማ ሂብዎ። ዓይነት ህይወት፣ ናይ ገዛእ ርእሱ ህይወት፣ ኣብ መስቀል ዝኸዓዋ ህይወት፣ ንሳ እታ ህይወት እያ፣ ህይወት ኣምላኽ እያ። ዘወ ትበሃል ህይወት እዚኣ እያ። ሃሌሉያ። ሃሌሉያ። ነዚ ቃል እዚ ሃዋርያ ዮሃንስ ኣብ ቀዳማይ መልእኽቲ ዮሃንስ ጽሒፍዎ ኣሎ። ከምዚ ክብል፣ ቀዳማይ መልእኽቲ ዮሃንስ ቀዳማይ ምዕራፍ፣ ሃዋርያ ዮሃንስ ነዚ ቃል እዚ ብንጹር ከምዚ ኢሉ ይገልጾ። እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በዒንትና ዝረአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰሳኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት፣ ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና። ሃሌሉያ። እዚ እዩ እቲ ቃል እግዚኣብሔር ዝብሎ። ምስ ኣቦ ዝነበረት ህይወት፣ ናይ ዘለኣለም ህይወት፣ ንኣና እተገልጸት ህይወት፣ ንኣና እተዋህበት ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና ብምባል፣ እታ ምስ ኣቦ ዝነበረት ህይወት፣ ኣቦ ካብ ህይወቱ መቒሉ ንሰብ ዝፈጠሮን ዝሃቦን ህይወት ብሰሪ ሓጢኣት ኣብ ኤደን ገነት ጠፊኣ፣ ወዲቓ፣ ተሰሪቓ፣ ተጨውያ፣ ሰብ ምዉት ኮይኑ፣ ብዘይ ህይወት ኮይኑ ክነብር ጸኒሑ። ክርስቶስ ድማ ነታ ካብ ካልእ ካብ ዝኾነ ይኹን መንገዲ ሰብ ዳግማይ ክረኽባ ዘይክእል ህይወት ኣምላኽ፣ ምስ ኣቦ ዝነበረት ህይወት፣ ነታ ህይወት እቲኣ ሒዝዋ፣ ኣብቲ ምስሊ ሓጢኣተኛ ሰብ ሓዲሩ፣ ስጋ ለቢሱ ናብ ምድሪ መጺኡ። ኣብ ምድሪ ምስ መጸ እዛ ህይወት እዚኣ ሒዝዋ 33 ዓመት ክምህርን ክመላለስን ጸኒሑ። እዛ ህይወት እዚኣ ተዓቂባትሉ ካብ ዘላ መጋረጃ ክገንጽላ፣ ክኸፍታ፣ ንዓለም ክገልጻ ኣብ መስቀል ተሰቒሉ። ኣብ መስቀል ምስ ተሰቕለ ነቲ መጋረጃ ሰብነት ስጋኡ ቀዲድዎ። ሞይቱ ማለት እዩ። መጋረጃ ሰብነት ስጋኡ ምስ ተቐደ፣ ልክዕ ከምቲ መጋረጃ ቤት መቕደስ ምስ ተቐደ፣ ካብ ላዕሉ ክሳዕ ታሕቱ ምስ ተተርተረ፣ ኣብ ውሽጢ እቲ መጋረጃ ዝነብር ዝነበረ ክረአ ዝከኣል ዘይነበረ ታቦት እግዚኣብሔር፣ ክብሪ እግዚኣብሔር፣ ሱራፌልን ክሩቤልን ዝኸበብዎ መቕደስ እግዚኣብሔር፣ ብክሩቤል ተኸዲኑ፣ ብመኽደን መተዓረቒ መሰውኢ ተኸዲኑ፣ ዙፋን መንበረ ጻባኦት እግዚኣብሔር ምሳሌ ኮይኑ፣ ኣብ ውሽጢ ቅድስተ ቅዱሳን ይነብር ዝነበረ ታቦት እግዚኣብሔር ከም እተገልጸ፣ ሃሌሉያ። የሱስ ክርስቶስ ጎይታይን ኣምላኸይን ድማ እታ ሒዝዋ ዝመጸ ህይወት 33 ዓመትን ፈረቓን ኣብ ምድሪ ክመላለስ ከሎ ምስኡ ጸኒሓ፣ ደሓር ግን ኣብቲ መስቀል ተሰቒሉ፣ ልክዕ ከምቲ እቲ መጋረጃ ቤት መቕደስ ካብ ላዕሊ ንታሕቲ ኢድ ሰብ ብዘይብሉ መገዲ፣ ብመለኮታዊ መገዲ ከም እተቐደ፣ መድሓኒየ የሱስ ድማ ካብ ምድሪ ልዕል ኣብ ዝበለ በሪኽ ዕጨይቲ ተሰቒሉ፣ ካብ ላዕሊ ንታሕቲ ክውሕዝ መታን ኣብኡ ሰብነት ስጋኡ ተቐዲዱ። ብመከራ ተቐደ ሰብነት ስጋኡ፣ ብመከራ ተተርተረ ሰብነት ስጋኡ ምስ ተቐደ ነፍሱ ወጸት ይብለና መጽሓፍ ቅዱስ። ሃሌሉያ። ርእሱ ኣድነነ፣ ነፍሱ ድማ ወጸት። መዓስ? ተፈጸመ ኢሉ ምስ ኣወጀ፣ ፍጻሜ ምስ ኣወጀ ነፍሱ ተቐዲዳ፣ ከምቲ መጋረጃ ቤት መቕደስ። ስለዚ እቲ መጋረጃ ቤት መቕደስ ዓቂብዎ ዝነበረ ክብሪ ንዓለም ከም ዝገለጾ፣ ክርስቶስ የሱስ ድማ ናብ ዓለም ሒዝዎ ዝመጸ ህይወት ኣምላኽ ምስ ተቐደታ ህይወቱ ንዓለም ፈርሽሕዎ። ንኣይ ንኣኻ ተዋሂቡ። ነዚ ክገልጽ እዩ። እታ ምስ ኣቦ ዝነበረት ህይወት ንዓለም ክገልጻ እዩ የሱስ ናብ ምድሪ መጺኡ። ህይወት ምስ ተረፉ ክረኽባ። እምበኣር እዛ ህይወት ምስ ተረፉ ትብል ቃል ዘወ ካብ ዝብል ህይወት ኣምላኽ እያ እንደ ዝብለኩም ዘለኹ። እዛ ህይወት ኣምላኽ እዚኣ ኣብ ላዕሊ ኣብ ወንጌል ዮሃንስ ከመይ ኢሉ ገሊጽዋ ኣሎ? ምስ ተረፉ። እታ ምስ ተረፉ ትብል ቃል ዘለኣለማዊ ዘየቋርጽ ዋሕዚ ዘለዎ፣ መሊኡ ዝጅርብብ፣ ዝክዖ፣ ዝፈስስ ህይወት ማለት እዩ። ሓንቲ ህይወት ዘይነበረቶ ንቑጽ ምድረ በዳ ዝነበረ ሰብ፣ ብሰሪ ሓጢኣት ምድሪ ረመጨትን ኣጻምእን ኮይኑ ዝነበረ ሰብ፣ ንኢየሱስ ክርስቶስ ምስ ተቐበለ ግን ኣብ ውሽጡ ህይወት ኣምላኽ ትኣቱ እሞ፣ እዛ ህይወት ኣምላኽ እዚኣ ፈልፋሊ ዓይኒ ማይ ኮይና ካብኡ ናብ ካልኦት ሰባት እትውሕዝ ትኸውን። ኣብ ህይወትና ሕጂ ተመሊስና ንርኣዮ። ክርስቶስ የሱስ ናብ ህይወትና ሓንቲ መዓልቲ ብቐላል መገዲ፣ "ጎይታ የሱስ ክርስቶስ እቕበለካ ኣለኹ፣ ኣብ ህይወተይ እቶ፣ ንስኻ ኣምላኸይን ንጉሰይን ኢኻ፣ ንኣኻ ሰግድ፣ ንኣኻ ኣምን" ምስ በልናዮ፣ ሽዓ ኣብ ህይወትና ክኣቱ ከሎ ቀሊልን ዋዛን ዘይርዳእካ ነገርን ብዝመስል መገዲ ብሓንቲ ቃል ምእማን ጥራይ ኣብ ህይወትና ኣትዩ። ኣብ ህይወትና ምስ ኣተወ ሕጂ ንብዙሓት ንኻልኦት ዝተርፍ ዝውሕዝ በረኸት፣ ገሌና ብመዝሙር፣ ገሌና ብጸሎት፣ ገሌና ብቓል እግዚኣብሔር፣ ገሌና ብልግሲ፣ ገሌና ብኸምዚ፣ ገሌና ብኸምቲ፣ ብብዙሕ መንገዲ እንውሕዝ ወሓይዝ ኮይንና ዘሎና ናይቲ ህይወት ተረፍ ዋሕዚ እዩ። ክርስቶስ የሱስ ኣብ ህይወት ምስ ኣተወ ጥራይ እዩ ሰብ ክውሕዝ ዝኽእል። ብብዙሕ ነገር ይውሕዝ። እውሕዝ ኣለኹ፣ ትውሕዝ ኣለኻ፣ ትውሕዝ ኣለኺ። ሰላምና ወሓዚ፣ ሓጎስና ወሓዚ፣ በረኸትና ወሓዚ፣ ስብከትና ወሓዚ፣ መዝሙርና ወሓዚ፣ ጸሎትና ወሓዚ፣ ምኽርና ወሓዚ፣ ምህሮና ወሓዚ፣ ነገርና ኩሉ ወሓዚ እናኾነ ካባና መሊኡስ ንኻልኦት ሰባት ዝተርፍ ኮይኑ ዘሎ እቲ ህይወት ዘለኣለም የሱስ ክርስቶስ ናብ ህይወትና ስለ ዝኣተወ ጥራይ እዩ። ስብሓት ንዘለኣለም ንስሙ ይኹን። ሓንቲ ቃል እዩ ተዛሪቡ የሱስ ክርስቶስ፣ ህይወት ምስ ተረፉ ክረኽባ። የሱስ ክርስቶስ ጎይታ እዩ። ኣብ ወንጌል ዮሃንስ ምዕራፍ 7 ፍቕዲ 37 ክሳዕ 38 እንተሪኢኹም ድማ፣ በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ ይብል፣ በለውን፣ "ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን፣ እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት ክይውሕዝ እዩ።" ረኣዩ፣ ብምእማን የሱስ ክርስቶስ ጥራይ ህይወት ኣምላኽ ናብ ህይወት ሰብ ተኣቱ እሞ፣ እቲ ተቋሪጹ ዝነበረ ርክብ ኣምላኽን ሰብን በቲ ማእከላይ መራኽቦ ድልድል የሱስ ይልገብ ወይ ይላገብ፣ ይዕረ። ርክብ ኣምላኽን ሰብን ብክርስቶስ ምስ ተዓረየን ምስ ተላገበን፣ ብክርስቶስ ኣቢሉ እምበኣር እታ ምስ ኣምላኽ ዝነበረት ህይወት ናብ ሰብ እንደገና ምውሓዛ ትቕጽል። መኣስ? ሰብ ናብ ክርስቶስ ምስ መጸ። መርገም ካብ ኣምላኽ ፈልይዎ ነይሩ፣ ምዉት ገይርዎ ነይሩ፣ ንቑጽ ገይርዎ ነይሩ፣ ፍረ ኣልቦ ገይርዎ ነይሩ ንሰብ። ምኽንያቱ እቲ ሰራቕን እቲ ጉሒላን ዲያብሎስ መጺኡ ንሰብ ካብ ኣምላኽ ስለ ዝሰረቖን ስለ ዝጨወዮን። ክርስቶስ የሱስ ድማ መጺኡ ነቲ ተጨውዩ ዝነበረ ሰብ ረኺቡ፣ ደልዩ፣ ኣምጺኡ፣ ናብ ኣምላኽ ኣቕሪቡ፣ ድልድል ኮይኑ ምስ ኣምላኽ ኣራኺብዎ። እታ ምስ ኣቦ ዝነበረት ህይወት ድማ ንሰብ ሂብዎ። እዛ ህይወት እዚኣ ናብ ሰብ ምስ ኣተወት፣ ካብ ከብዱ እንደገና እትውሕዝ ሩባ ትኸውን። ሃሌሉያ። እዚ እዩ እምበኣር እቲ በረኸት። ኣቐዲመ ቃል ንቓሉ በረኸት ማለት መሊኡ ምፍሳስ፣ ምጅርባብ፣ ምውሓዝ፣ ኣኺሉ ምትራፍ ኢለኩም ነይረ። ኣኺሉ ምትራፍ ማለት ንዓኻ ዝኸውን ኮይኑስ ንኻልኦት ከኣ ማለት እዩ። መሊኡ ምጅርባብ ማለት ካልእ ስውያ የብሉን፣ ካልእ ቁንቁኛ የብሉን። ኩባያ ምልእዋ መሊኣ ከላ ስቕ ኢልኩም ትወሓዝ እንድሕር ደኣ ባዕኺዖሞ ትፈስስ፣ ነቲ ከባቢኣ ኩሉ ትመልኦ። ህይወት ኣምላኽ ናባይ ምስ ኣተወት፣ እታ ምስ ኣምላኽ ዘላ ናይ ዘለኣለም ህይወት ናባኻን ናባይን ምስ ኣተወት፣ መሊኣ ጥራሕ ኣፍ ንኣፍ ናይ ህይወትና ነገር መሊኣ ደው እትብል ዘይኮነት ስቕ ኢላ እትውሕዝ እያ። ስለዚ እዩ ጎይታና የሱስ ነቶም ናብኡ ዝኣመኑ ሰባት ምስ ጨዲሩ ምስ ጸውዖም፣ "ብኣይ ዝኣምን እቲ ጽሑፍ ከም ዝበለ" ይብሎም ኣሎ። ካብ ከብዱ ርባታት ማይ ህይወት፣ ሓንቲ ሩባ ኣይበለን፣ ብዝሒ ከም ዘለዎ ይገልጸልና፣ ርባታት ማይ ህይወት ክውሕዝ እዩ። እዚ ማለት እንታይ ማለት ምዃኑ ክነግረኩም። ሰብ ብጎይታና ብየሱስ ምስ ኣመነ፣ ብሓይሊ መንፈስ ቅዱስ ድማ ምስ ተጠምቀን ምስ ተመልአን፣ ካብ ከብዱ ሩባታት ማይ ህይወት ይውሕዝ። ህይወት ዘለኣለም ኣብ ውሽጡ ስለ ዝኣተወ፣ እዛ ኣብ ውሽጡ ዝኣተወት ህይወት ዘለኣለም፣ ህይወት የሱስ ወይ ድማ ህይወት ኣምላኽ ናብ ውሽጡ ምስ ኣተወት፣ ማእለያ ዘይብሉ ሩባ እያ ትኸውን። ቀደም ዘይነበሮ ነገር። ንኣብነት ሰብ ጎይታ ምስ ረኸበ፣ ህይወት ዘለኣለም ኣብ ውሽጡ ምስ ኣተወ፣ ካብዚ ናይ ህይወት ዘለኣለም ሩባ ሩባታት ኮይኑ ይወጽእ ካብ ውሽጡ። ንኻልኦት ዘስቲ ማለት እዩ። እንታይ? ሰባኻይ ይኸውን፣ ዘማራይ ይኸውን፣ መምህር ይኸውን፣ ጓሳ ይኸውን፣ ነቢይ ይኸውን፣ ሃዋርያ ይኸውን፣ ወንጌላዊ ይኸውን። ትርእይዎም ኣለኹም እዞም ሩባታት። በበይኖም ህያባት ኣምላኽ፣ በበይኑ ጸጋታት ኣምላኽ ኣብ ውሽጢ ሰብ ይኣቱ። ሓደ ሰብ ሓንቲ ነገር ጥራሕ ኣይኮነትን ዘላቶ፣ ማእለያ ዘይብሉ ነገር ኣሎ። ሓደ ሰብ እፈልጥ፣ ብዛዕባኡ ሰባት ብዙሕ ግዜ ዝዛረብዎ ከኣ እፈልጥ። እከላ ኣብልዎ እሞ ኣብ ኩሉ ስፍራ ኢኻ ትኣቱ። ኢድካ ኣብ ዘይተእትወላ የብልካን። ኣብ ኩሉ ብዙሕ ነገር እዩ ዘለካ ክብልዎ ሰሚዐ ኣለኹ። ብዙሕ ጸጋ ኣለካ። ኣብዚ እንተእተውኻ ተስልጥ፣ ኣብቲ እንተእተውኻ ትገብር፣ ኣብቲ እንተኾንካ ተድምዕ፣ ኣብቲ እንተተቐመጥካ ድማ ተስልጥን ተቕንዕን ሰብ ኢኻ። ብዙሕ ነገር ዘለካ ሰብ ኢኻ። እግዚኣብሔር ይባርኽካ ኢሎም ንሓደ ሰብ ዝተዛረብዎን ዝዛረብዎን ዝምርቕዎን ዘረባ ፈልጥ። ንስኻትኩም ከዓ ትፈልጡ። እዚ ማለት እንታይ ማለት እዩ? ንሓደ ሰብ ጥራሕ ከምኡ ኣለዎ ማለት ዘይኮነስ፣ ዝብሉ ደኣ ኣይሰማዕናን ኮይንና እምበር፣ ወይ እውን ኣየቕለብናሉን ኮይንና እምበር፣ ንኣና እውን ከምኡ ማለት እዩ። እንተዘመሩ ዘምሕረሎም፣ እንተሰበኹ ዘምሕረሎም፣ እንተመሃሩ ዘምሕረሎም፣ እንተመዓዱ ዘምሕረሎም፣ ኣብ ዘቐመጥካዮም ተቐሚጦም ከድምዑ ዝኽእሉ ሰባት ገይሩና። መን? እታ ናብ ህይወትና ዝኣተወት፣ ካብ ኣምላኽ እተቐበልናያ ናይ ኣምላኽ ህይወት። ምኽንያቱ ኣይትረስዑ፣ እታ ህይወት ናይ ኣምላኽ ህይወት ስለ ዝኾነት፣ እታ ናይ ኣምላኽ ህይወት ኩሉ እትኽእል፣ ኩሉ እትገብር፣ ኣብ ኩሉ ኣትያ ኩሉ ክትከውን እትኽእል እያ። እታ ናይ ኣምላኽ ህይወት መዝሙር ትኸውን፣ እታ ናይ ኣምላኽ ህይወት ስብከት ትኸውን፣ እታ ናይ ኣምላኽ ህይወት ምህሮ ትኸውን፣ እታ ናይ ኣምላኽ ህይወት ፍልጠት ትኸውን፣ እታ ናይ ኣምላኽ ህይወት ምዕዶ ትኸውን፣ እታ ናይ ኣምላኽ ህይወት ጸሎት ትኸውን፣ እታ ናይ ኣምላኽ ህይወት እንታይ ዘይትኸውን? በረኸት እንጀራ ትኸውን። እታ ህይወት ኣምላኽ ኣብ ህይወትና እንተ ደኣ ኣትያ ንድኻታት ትድንግጸሎም። እታ ህይወት ኣምላኽ ኣብ ህይወትና እንተ ኣትያ ትርሕርሕ፣ ትድንግጽ፣ ትሓሊ፣ ትናቢ፣ ትገብር፣ ተፍቅር፣ ትሕብሕብ። እታ ናይ ኣምላኽ ህይወት ኩሉ እትኸውን ህይወት እያ። እዛ ህይወት እዚኣ ናብ ህይወትና ምስ ኣተወት እምበኣር ርባታት ማይ ህይወት ኮይና ብብዙሕ ዝዓይነቱ መገዲ ብብዙሕ መልክዕ እናተገልጸት ንኹሉ ከከም ዘድልዮ ኮይና እናተጨንጉዐትን እናወሓዘትን ካብ ህይወትና ትፈስስ። በረኸት ይብልኹም እዚ እዩ። ዘክሩ ንኣብርሃም እተባህለ ቃል፣ ንዓሌት ኩላ ምድሪ ንበረኸት ክትከውን ኢኻ እዩ ዝብል። እንታይ ማለት እዩ? ንዓሌት ኩላ ምድሪ ንበረኸት ክትከውን ኢኻ። ኣብርሃም ንኹሉ ኣብ ምድሪ ዘሎ ሰብ ወርቅን ብሩርን ገንዘብን ክዳንን ዝዕድል ሰብ ክኸውን እዩ ማለት ድዩ? ኣይኮነን። ኣይፋሉን፣ ኣይፋሉን። ከምኡ ኣይኮነን። ስለዚ ምድራዊ ነገር ኣይኮነን። እቲ ቀዳማይ መንፈሳዊ፣ እቲ ቀዳማይ ሰማያዊ፣ እቲ ቀዳማይ መለኮታዊ ነገር እዩ። ካልእ ኩሉ ምድሪ ዘሎ ጽላሎት ይብለና መጽሓፍ ቅዱስ። ኣርባዕተ ነጥቢ። እታ መቕደስ ኣምላኽ እኳ ንሙሴ ስርሓያ ክብሎ እንከሎ፣ ከምቲ ኣብ ከረን ኣብ ምስሊ ዝረኣኻያ፣ ኣብ ሰማይ ዝረኣኻያ፣ ከምኡ ጌርካ ስርሓያ ኢልዎ። ኣቐዲሙ እቲ ኦሪጂናል፣ እቲ ቅዲ፣ ዋና ቀንዲ ነገር እምበኣር ኣብ ሰማይ ስለ ዘሎ፣ እታ መቕደስ ከመይ ከም ትስራሕ ኣብ ምድሪ ዘላ መቕደስ ኣብ ሰማይ ምስሊ ርእይዎ፣ ኣብ ሰማይ መቕደስ ስለ ዘሎ። ስለዚ ምድሪ ዘሎ ኩሉ ቅዳሕ ናይቲ ሰማያዊ ነገር እዩ። እምበኣር እቲ በረኸት ኢልና ኣነ ንስኻትኩም እንዛረበሉ ገንዘብ፣ ወርቂ፣ ብሩር፣ እንጌራ፣ ሃብቲ፣ ክዳን፣ ጨርቂ፣ ዝብላዕ፣ ዝስተ፣ ድላይኩም በልዎ፣ ኩሉ ምስሊ እዩ። እቲ ቀንዲ ነገር ኣይኮነን። እቲ ቀንዲ ነገር ኣብ ሰማያት ዘሎ ነገር እዩ። እቲ ቀንዲ ነገር መንፈሳዊ ነገር እዩ። እቲ ቀንዲ ነገር እቲ ዘይረአ ብዓይንና ክንርእዮ ዘይንኽእል ነባሪ ዝኾነ መንፈሳዊ ነገር እዩ። እቲ ዘይረአ ንዘለኣለም እዩ ዝነብር ኢሉ ኣሎ መጽሓፍ ቅዱስ። የሱስ ይመስገን። ስለዚ ብሩኻት ኣሕዋተይ፣ ክርስቶስ የሱስ ናብ ህይወትና ምእታው እዩ በረኸት። ምኽንያቱ መርገም ክርስቶስ ኣብ ህይወትና ዘይምንባሩ እዩ ነይሩ ኢልናዮ። መርገም ሞት እዩ ነይሩ ኢልናዮ። መርገም ምንቃጽን ህይወት ኣምላኽ ዘይብልካ ምዃንን ካብ ኣምላኽ ተፈሊኻ ንዘለኣለም ምንባር ነይሩ ኢልናዮ። ካብ መርገም ወፂና ክንብል ከለና እምበኣር ሕጂ ዋሕዚ ህይወት ኣምላኽ ኣብ ውሽጥና ኣትዩ። ስለዚ እምበኣር ክርስቶስ ናብ ህይወትካ መጺኡ ድዩ? ህይወት ምስ ተረፉ መታን ክትረክብ የሱስ ኣብ ህይወትካ ኣትዩ ድዩ? እወ እንተ ደኣ ኮይኑ እቲ መልሲ ንስኻ እተባረኽካ ሰብ ኢኻ። ስለዚ መርገም ኣባኻ የለን። ምኽንያቱ ክርስቶስ ህይወት እንትርፉ ናብ ህይወትካ ክኣቱ ስለ ዝኣተወ። ብመንፈስ ቅዱስ ተመሊእካ ዲኻ? ብክርስቶስ ኣሚንካ፣ ወንጌል ተቐቢልካ፣ ድሒንካ፣ ብመንፈስ ቅዱስ ተመሊእካ ዲኻ? ሓይሊ መንፈስ ቅዱስ ናብ ህይወትካ ዋሕዚ ኮይኑ ኣትዩ ድዩ? እወ። ስለዚ እምበኣር ካባኻ ድማ ዋሕዚ በረኸት ናብ ካልኦት ይውሕዝ ኣሎ። እምበኣር ንስኻ መርገም የብልካ። ንኻልእ ዝውሕዝ እናሃለውካስ መርገም ኣለኒ ከመይ ኢልካ ትብል? እስከ ወንጌል ዮሃንስ ምዕራፍ 4 ድማ ሓደ ቃል ክውስኸኩም። ፍቕዲ 13 ክሳብ 14። ኢየሱስ ድማ "ካብዚ ማይ እዚ ዝሰቲ ዘበለ መሊሱ ኪጸምእ እዩ። እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ኪኸውን እዩ እምበር፣ ንዘለኣለም ኣይጸምእን እዩ" ኢሉ መለሰላ። ደጊምኩም ስምዕዎ። እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ። ስብሓት ንኣምላኽ ይኹን። እቲ ኢየሱስ ክርስቶስ ንዓይን ንኣኻትኩምን ዝሃበና ህይወት ዘለኣለም ዝህብ ማይ እዩ። ኣምላኽ ሓቂ ንስኻ በይንኻ ምዃንካን በቲ ዝለኣኽካዮ ኢየሱስ ክርስቶስ ክኣምኑን ናይ ዘለኣለም ህይወት እዚኣ እያ ይብል ወንጌል ዮሃንስ 17 ፍቕዲ 3 ድማ። እዛ ኣምላኽ ሓቂ እዚ ናይ ዘለኣለም ህይወት ኮይኑ ናብ ህይወትና ምስ ኣተወ ኣብ ህይወትና ንዘለኣለም ዝነብር ዘይጠፍእ ዘየቋርጽ ዋሕዚ ህይወት ኮይኑ እዩ ኣብ ውሽጥና ኣትዩ። ነዛ ሳምራዊት ሰበይቲ ኣብቲ ዔላ ያዕቆብ ጠጠው ኢላ ዝነበረት ሰበይቲ ማይ ትቐድሕ ንዝነበረት ሰበይቲ ማይ ኣስትይኒ ምስ በላ ዝኾነ ዝርርብ ኢና እዚ ቃል እዚ ንሰምዖ። መቕድሒ የብልካን ምስ በለቶ፣ እቲ ማይ ኣስትይኒ ዝብለኪ ዘሎ ማይ ክትብዮ ዝልምነክን ዝውከሰክን ዘሎ መን ምዃኑ እንተትፈልጢ ንስኺ ምለመንክዮ እሞ ንሱ ድማ ዘይትጸምእሉ ማይ ምሃበኪ ምስ በላ፣ እቲ ማይ ካበይ ትረኽቦ ኢላቶ። እዚ ንስኺ ትቀድሕሉ መጺኺ ዘለኺ ዔላ፣ ካብዚ ዔላ ዝሰትዩ ዘበሉ ሰባት፣ ካብቲ ምድራዊ ዔላ፣ ካብቲ ዔላ ያዕቆብ፣ ካብቲ ንሳ ተድንቆ ያዕቆብ፣ ዓቢ ትብሎ ያዕቆብ፣ ኣቦኦም ያዕቆብ፣ ኣቦ እስራኤል ዝኾነ ያዕቆብ፣ ንሱ ካብ ዝኳዓተሎም ብሽሙ ካብ ዝጽዋዕ ንዔላ ያዕቆብ፣ ካብዚ ዝሰቲ ዘበለ ኩሉ፣ ካብ ምድሪ ዝሰቲ ዘበለ ኩሉ፣ ምድራዊ ነገር ኩሉ ዘርዊ ህይወት ዝህብ ዘለኣለማዊ ነገር የብሉን፣ ነባርነት የብሉን እዩ ዝብላ ዘሎ። መሊሱ ክጸምእ እዩ። ሓቂ፣ ነንስዓ ንሰቲ፣ ነንስዓ ንጸምእ። እቲ ኣነ ዝህቦ ማይ ዝሰቲ ግና፣ ስብሓት ንኣምላኽ ይኹን፣ ኣብኡ ናይ ዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ። ብሩኻት ኣሕዋተይን ኣሓተይን፣ በረኸት ማለት ዘለኣለምነት ዘለዎ፣ በረኸት ማለት ነባሪ ዝኾነ ነገር፣ በረኸት ማለት ሰብን ኣምላኽን ዘላግብ፣ በረኸት ማለት ኣቋሪጹ ዝነበረ ርክብ ኣምላኽን ሰብን ዝሕድስ፣ ዋሕዚ ህይወት ኣምላኽ ካብ ኣምላኽ ናብ ሰብ ዘእቱ ደኣ እምበር፣ በረኸት ማለት ምድራዊ ማይ እናጨንጓዕኻ ምስታይ ኣይኮነን። ሎሚ ማይ ሰቲኻ ጸጊብካ ተባሪኸ እንተ ደኣ ኢልካ፣ ደሓር ምስ ጸማእካ ኸ ተረጊመ ዲኻ ክትብል? ኩሉ ምድራዊ ነገር ተሰትዩ ዘየዕግብ፣ መሊሱ ዝጽማእ፣ መሊሱ ዝድለ፣ መሊሱ ዝጥመ ነገር እዩ። ህይወት ምስ ረኸብካዮ ግና ንዘለኣለም ምሳኻ ዝነብር እዩ። ስለዚ እየ ቀዲመ እምበኣር ኣውራ ነገር በረኸት ሓዲግና ነቲ ጓል መገዲ ዘምጽኦ በረኸት ኢና በረኸት ንብል ኢለኩም። ነቲ ሰቲናዮ መሊሱ ዘጽምኣና፣ ነቲ በሊዕናዮ መሊስና ንጠምየሉ፣ ነቲ ረኺብናዮ እሞ ንስእኖ፣ ነቲ መሊኡ እሞ ዝጎድል ነገር ንዑ በረኸት ንብሎ። ኣይኮነን፣ ኣይኮነን። ጽላሎት እዩ ንሱ፣ ምስሊ እዩ ንሱ። ናይቲ በረኸት ምስሊ ጥራሕ እዩ። ከርእየኩም እየ መጽሓፍ ቅዱስ ብዛዕባኡ ዝብሎ። ወንጌል ማቴዎስ ምዕራፍ 6 ገንጽሉ፣ 31 ክሳዕ 33። እምበኣርከ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣህዛብ ይደልይዎ እዮም እሞ፣ ንኣኻትኩም እዚ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ ይውሰኸልኩም ይብል። እምበኣር ኣነን ንስኻትኩምን ክሳዕ ለይቲ ሎሚ በረኸት እናበልና ክንዝንየሉ ጸናሕና፣ በረኸት እናበልና ክንዛረበሉ ጸናሕና። ወርቂ፣ ጨርቂ፣ ብሩር፣ እንጌራ ኮነ ዝስተን ዝብላዕን ዝርገጽን ካልእ ኩሉ መጽሓፍ ቅዱስ እንታይ ይብል ኣሎ? እዚ ኩሉ ከም ዘድልየኩም ኣቦኹም ይፈልጥ እዩ። በዚ ኣይትጨነቑ፣ ልብኹም በዚ ኣይኽበድ፣ ኣይተሓዝ። ነዚ ኩሉስ ኣህዛብ እውን ይደልይዎ እዮም። ንኣኻትኩም ግና እዚ ከም ዘድልየኩም ናይ ሰማይ ኣቦኹም ስለ ዝፈልጥ፣ ንስኻትኩም ግን እንታይ ድለዩ ይብል ኣሎ? ቅድም ጽድቁን መንግስቲ ኣምላኽን ድለዩ። ደሓርከ እዚ ኩሉ ይውሰኸልኩም። ስለዚ እምበኣር እቲ በረኸት ንብሎ ወሰኽ እዩ እምበር በረኸት ኣይብሎን እዩ መጽሓፍ ቅዱስ። ስለዚ ናይቲ ወሰኽ ምንጩ ጽድቂ እዩ። ናይቲ ወሰኽ ምንጩ መንግስቲ ኣምላኽ እዩ። ናይቲ ወሰኽ ምንጩ የሱስ ክርስቶስ እዩ። ሃሌሉያ። ስለዚ እቲ ምንጪ፣ እቲ በረኸት፣ እቲ ዓይኒ ማይ በረኸት ዝበሃል ዘሎ ህይወት ዘለኣለም እዩ። ምስ ሰብ ወይ ኣብ ሰብን ካብ ሰብን ኣቋሪጹ ዝጸንሐ ህይወት ስለ ዝኾነ ሰብ ዘድልዮ ዘሎ ህይወት እዩ። ህይወት ዘይብልካ ስጋኻ እንተሃጠረ፣ እንተሰብሐ፣ ጠስሚ ዘሕፍስ ክሳዕ ዝመስል ገጽካ ታህታህ እንተበለ፣ ብምድራዊ ነገር እንተጠዓመካ፣ ዝብላዕን ዝሓድርን ዝቕመጥን ገንዘብን ጥሪትን እንጌራን እንተለካ፣ ግን ኣብ ውሽጥኻ ህይወት ዘለኣለም እንተ ደኣ ዘይሃልዩ፣ ንስኻ ምድረ መጨት ኢኻ። ውሽጥኻ ምድረ በዳ እዩ፣ ምድሪ ኣጻምእ እዩ። ጥር ዝብል ዝበቁል ብቋልያ ህይወት ዘይብሉ ማለት እዩ። ስለዚ ንስኻ ተባሪኸ ክትብል ኣይትኽእልን ኢኻ። ወሰኺ ዘለካ ቁም ነገር፣ ዋና ነገር ግን ኣይሓዝካን። እቲ ቀንዲ ነገር ህይወት እዩ። ክርስቶስ የሱስ ናብ ምድሪ ሒዝዎ ዝመጸ ኸዓ ነዚ እዩ። ህይወት ምስ ተረፉ ረኣዩ። እቲ ህይወት ምስ ረኸብካዮ ዝተርፍ ኣለዎ። በረኸት ማለት መሊእካ ምፍሳስ እዩ ኢለኩም፣ መሊእካ ምውሓዝ ኢለኩም። ስለዚ ክርስቶስ የሱስ ምስ ተቐበልካ ተባሪኽካ ኢኻ። ኣብ ሰማያት ብመንፈሳዊ ዘበል በረኸት ምስ ተባረኽካ ተባሪኽካ ኢኻ። ንሱ ምስ ወሰኹ እዩ ዝመጽእ። ወሰኽ ጥራሕ እንተለሚንካ ግና እቲ ቁም ነገር፣ ቀንዲ ነገር፣ እቲ ህይወት ዘለኣለም ስለ ዘይብልካ በረኸት የብልካን። ክርስቶስ እንተተቐቢልካ ግና ምስኡ ድማ እዩ ዝብለና፣ ኩሉ ሃበና። ከመይ ግዳ ነቲ ሓደ ወዱ ምእንታና ዝሃቦ እምበር ዘይነሓፎ፣ ወይ ክሳዕ ዝህቦ ከይነሓፈ ካብ ሃበና፣ ከመይ ግዳ ምስኡ ኩሉ ዘይህበና ይብለና መጽሓፍ ቅዱስ። ስለዚ ክርስቶስ ኣብ ህይወትና ምስ መጸ፣ ምስ ተረፉ ስለ ዝመጽእ፣ ህይወት ኣብ ህይወትና ምስ ኣተወ፣ ምስ ዋሕዙ ስለ ዝመጽእ፣ በረኸት ኮይኑ ኣብ ውሽጥና ምስ ኣተወ፣ ምስ ትርፉ ስለ ዝመጽእ፣ በረኸት ማለት የሱስ ክርስቶስ እዩ። በረኸተይ የሱስ ክርስቶስ እዩ እስከ በል ምሳይ ኮንካ። ሃሌሉያ። ምስጢር በረኸት ተረድኦ ሰብ ንየሱስ እዩ ዝደሊ። ምስጢር በረኸት ተረድኦ ሰብ ናይ ዘላለም ህይወት እዩ ዝደሊ። ምስጢር በረኸት ተረድኦ ሰብ ጽድቅን መንግስቲ ኣምላኽን እዩ ዝደሊ። ሎሚ ኣነ ንስኻትኩምን ስብከትና፣ ኣገልግሎትና፣ ጸሎትና፣ ድልየትና፣ እቲ ቀንዲ ነገር ገዲፍና ኣብ እኽለ ማይ እዩ። ሚልዮነር ክትከውን ኢኻ፣ ከምዚ ክትረክብ ኢኻ፣ ከምቲ ክትረክብ ኢኻ ዝብሉና ዘረባታት ኩሎም ንልብና የዕውንዎ። ምንጪ ናይዚኦም ኩሎም ግና መድሓንየይን ጎይታይን እዩ። ምንጪ ናይዚ ኩሉ በረኸት ግና ህይወት ዘለኣለም እዩ። ምንጪ ናይዚ ኩሉ በረኸት ግና፣ ሃሌሉያ፣ እቲ በረኸት ዝበሃል ቀንዲ ነገር ግን ህይወትን ትርፉን እዩ። ንሱ ኣብ የሱስ ክርስቶስ እዩ ዘሎ። ስለዚ ንክርስቶስ የሱስ እንተ ደኣ ተቐቢልካዮ፣ ንሱ ምስ ተቐበልካ ወይ ንክርስቶስ ምስ ተቐበልካ ህይወት እዩ። ትርፉ ኸ እንታይ እዩ? ሰላም፣ ሓጎስ፣ ዕረፍቲ፣ ቅሳነት፣ ርግኣት፣ ሃብቲ፣ ጥዕና፣ እንታይ እሞ ክንብሎ? ብመንፈሳዊ በረኸት ዘበለ ኩሉ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ክርስቶስ መድሓንየይ ህይወትን ትርፉን ክህበኒ ኢሉ ናባይ ስለ ዝመጸ ብሩኽ ይኹን። ስለዚ ምምጻእ ጎይታይን መድሓንየይን የሱስ ክርስቶስ ህይወት ሂቡኒ፣ ትርፉ ድማ ሂቡኒ። ትርፉ ኣየናዩ? እዚ እንጌራ፣ ጽባሕ እንታይ ንበልዕ ንብሎ ዘለና ወንጌል ማቴዎስ ዝብሎ ዘሎ፣ ጽባሕ እንታይ ንኽደን፣ ጽባሕ እንታይ ንለብስ፣ ጽባሕ እንታይ ንገብር ዝበሃል ኩሉ ንሰብ ዘጨንቆ ነገር፣ እሱ ኩሉ መቑሽሽ ተረፍ እዩ፣ ወሰኽ እዩ። እሞ ምስቲ በረኸት እዚ ወሰኽ እዚ ኸዓ ኣሎ። በረኸተይ ክርስቶስ የሱስ እዩ። ክርስቶስ ናብ ቤተይ ምስ ኣተወ ሰላሙ ምስኡ፣ ሓጎሱ ምስኡ፣ ዕረፍቱ ምስኡ፣ ቅሳነቱ ምስኡ፣ ጥዕናኡ ምስኡ፣ ሃብቲ ምስኡ፣ እንጌራን እኽለ ማይን ኩሉ ምስኡ ኣትዩ። ምኽንያቱ ኩሉ ናቱ ስለ ዝኾነ። ኣብ መዝሙር 50 ከምዚ ተጻሒፉ ኣሎ፣ "እንተ ዝጠምስ ኣይምነገርኩኻን ነይረ፣ ኩለን ኣብ ኣኽራን ቤተር ዘለዋ ጥሪት ናተይ እየን" ይብል እግዚኣብሔር ዝብል ጽሑፍ ኣሎ። ምድርን ምልኣታን ናይ እግዚኣብሔር ይብልና ቃል እግዚኣብሔር። ስለዚ ኣብ ምድሪ እዩ ዘሎ ወርቂ፣ ብሩር ኣብ ምድሪ እዩ ዘሎ፣ ጨርቂ ኣብ ምድሪ እዩ ዘሎ፣ ክዳንን ሰኣንን እንኽደኖ እንበልዖ እንሰትዮ ገዛ፣ ማኪና፣ ካልእ ኩሉ ዘድልየና ዘበለ ምድሪ እዩ ዘሎ። ንዑ ነቲ ናይ ምድሪ ነገር ጥራሕ እንድሕር ዳ ጠሚትናን ኣብኡ ልብና እንተ ዳ ኣውዲቕናን ካብኡ ሰት ዘበለ ብኡ ኣይዓግብን እዩ። ነታ ሳምራዊት ከም ዝበላ ካብዚ ሰት ዘበለ መሊሱ ክጸሚ ኢልዋ ኣሎ። ዕጋበት ርውየት ዝበሃል ነገር የለን። ራእይዎም ዶ ምድሪ ዘለዉ ሰባት ንሕና እውን እንተኾንና ዝሓዝና እንተሓዝና መዓስ ብኡ ይኣኽለኒ ንብል ኮይንና፣ ስራሕ ምስ ሓዝና ትምህርቲ ንውስኽ፣ እናሰራሕናስ ንምሃር። ንምንታይ ይመስለኩም? ዝለዓለ ደሞዝ ንምርካብ እኮ እዩ፣ ካልእ እኮ ኣይኮነን። ዘይሩ ዘይሩ ሰብ እኮ ገንዘብ ንምርካብ እንጌራ ንምብላዕ እኮ እዩ፣ ንኸብዲ እኮ እዩ ዝነብር። ንሰርሕ ንኸብድና፣ ሰሪሕና ደኺምና ጽዒርና ንኸብድና ንኽንበልዕን ንኽሰትን እኮ እዩ፣ ካልእ ኣይኮነን እኮ እቲ ሚስጥሩ። እናሰርሐ ስራሕ እናሃለዎ ከሎ ከምዚ ኮርስ ወስድ ኣለኹ ብለካ። ንምንታይ እንድሕር ደኣ ኢልካዮ፣ እቲ ሒዝዮ ዘለኹ ፍልጠትን ትምህርትን ዝያዳ ፕሮፌሽናል ክገብሮ ወይ ድማ ዝያዳ ዝኾነ መንገዲ ክዓብየሉ። ደሓር እንታይ ክትገብር ኢኻ ድሕሪኡ? ኣብቲ ስርሐይ ማዕርግ ክውስኽ። ድሓረይ ከ ገንዘብ። በቃ እታ ፍልልይ ንሳ እያ፣ ገንዘብ፣ ደሞዝ ንምውሳኽ እያ። ንሱ ንምኻን ንምንታይ እንድሕር ደኣ ኢልና ንምድራዊ ክብረትን ጣዕምን። ጽቡቕ፣ ግን ሰብ ኣይዓግብን እዩ። እሱ ምስ ገበረ ኸዓ መሊሱ ኸዓ ካልእ ክውስኽ ይደሊ። ዓይኒ ብምርኣይ፣ እዝኒ ብምስማዕ፣ ከብዲ ብምብላዕ ኣይደኽሙን እዮም፣ ኣይመልኡን እዮም። ኩሉ ሻዕ ደልዩ። ዕጋበት ግና ኣብቲ እተባረኸ ሰብ እዩ። መን እዩ እሞ እተባረኸ ሰብ? እቲ በዓል ወርቂ፣ በዓል ብሩር፣ እሱ ደኣ ደጋጊሙ ክረኽቦ እንድዩ ዝደሊ ዝብለኩም ዘለኹ። መሊሱ ክድልብ እንድዩ ዝደሊ። እኳ ደኣ በዓል ብሩር ረኣይዎ፣ በዓል ገንዘብ ረኣይዎ፣ መብዛሕቶም ገንዘብ ዘለዎም ሰባት በቃቓት እዮም። ምኽንያቱ ነቲ ገንዘብ ሓንቲ ወዲ ሓንቲ እናዋለዱ ከዕብይዎ ደኣ እምበር ቁሩብ ከጉድልዎ ኣይደልን እዮም። ጎደለኒ እናበሉ እዮም ልቦም ዝጠፍኦም። ድኻ መናን ኮቦርታ ክዳኑ ይበሃል። ድኻ ግን ሕያዋይ ለጋስ ወሃቢ እዩ። ስለ ዘይብሉ እንተወፀ ጽባሕ ከዓ ከምኡ ክመጽእ እዩ ዝብል። ዝጎድል ነገር የብሉን ንዑ። ኩሉ ሻዕ ጎደሎ ስለ ዝኾነ ዘለዎ ተማቒሉ ይበልዕ። ተባረኸ ዝበሃል ሰብ እምበኣር ኢየሱስ ክርስቶስ ምንጪ በረኸት ኣብ ህይወቱ ዝኣተወ ሰብ እዩ። እሞ እሱ ደኣ ኣብ ኩላትና እንዲ ዘሎ ኣይኣመንናዮን። ፍልልያዊ እዩ። እቲ ኣብ ህይወትናን ኣብ ቤትናን ኣትዩ ዘሎ ኢየሱስ ክርስቶስ ምንጪ በረኸትና ምዃኑ ስለ ዘይኣመንናዮ ንዑ ገዲፍናን ጨርቅን ወርቅን ከነናዲ ንጎይ ንውዕል። መስራሕና ኣይኮነን ዝጽላእ ዘሎ። ልብና ምንጪ በረኸት ጌርና ንዑ ምጥማትና እዩ። ምንጪ በረኸት ግን ኣይኮነን፣ ንሱ ወሰኽ እዩ። እቲ ወሰኽ ከዓ ንዕኡ ምስ ኣተወ ኣብ ውሽጢ ገዛኻን ኣብ ህይወትካን እቲ ምንጪ በረኸት ምስ ኣተወ ምስኡ ኩሉ ይውሰኸካ ተባሂሉ ኣሎ። ንዓኻ ጥራሕ ኣይኮንካን፣ ከምቲ ንኣብርሃም ንገጽ ምድሪ ንበረኸት ክኸውን ተጸውዐ፣ ኣብ ዝኣተወ ንበረኸት ዝኸውን ዝነበረ ሎሚ ንስኻን ንስኽን ኣነን መኣዛ ክርስቶስ ኮይንና ንገጽ ምድሪ ንበረኸት ንከውን ተጸዋዕና ሰባት ኮይና ኢና ኸዓ ንኸውን እኮ ኣለና። ረኣይዎ እንዶ ትዕዮና ገጽ ምድሪ ይኸድን። ኣብዚ ኮፍ ኢልና ከለናስ ዓለም ንበጽሕ። ኣብ ዝኸድናዮ ስፍራ ሰባት ብትምህርትኻ ተባሪኸ፣ ብኣገልግሎትካ ተባሪኸ ክብሉና ከለዉ ንሰምዕ። እዚ እኮ እዩ ምንዓሌት ኩላ ምድሪ ንበረኸት ምዃን እኮ ካልእ ኣይኮነን። ንሕና ዝዓረፍናዮ ምዕራፍ ኣብ ካልኦት ይበጽሕ። ኣባና ዝኣተወ ሓጎስን ሰላምን ካልኦት ድማ ተማቐልቲ ይኾኑ። ይምቀልዎ ኣለዉ፣ ይጥቀሙሉ ኣለዉ፣ ይውሕዘሎም ኣሎ። ካባና እናወሓዘ፣ ካብ ቤትና እናወፀ፣ ናብ ኩሉ ኣባይቲ እናኣተወ፣ ኣባይቲ ካልኦት ብሓጎስን ብሰላምን ብበረኸትን ብትምህርትን ብፍልጠት እግዚኣብሔርን ብምልኣትን ንኣምላኽ ዝበቕዑ ሰባት ኮይኖም ደው እናበሉ ሰባት ደው ክብሉ ከለዉ ካብ ምርኣይ ዝዓቢ በረኸት እንታይ ኣሎ? ብወንጌል ሰባት እናወለድካ ካብ ምኻድ ዝዓቢ በረኸት እንታይ ኣሎ? ህይወት ቆሪስካ እናመቐልካ፣ ኣብ ህይወት ካልኦት ህይወት እናተኸልካ ካብ ምንባር ዝዓቢ በረኸት እንታይ ኣሎ? ብምኽንያትካ ተጸናኒዐ፣ ብምኽንያትካ ተባሪኸ፣ ብምኽንያትካ ተሓዲሰ፣ ብምኽንያትካ ተለዊጠ፣ ብምኽንያትካ ሰብ ኮይነ፣ ትምህርትኻ፣ ኣገልግሎትካ፣ ጸሎትካ ከምዚ ገይሩ ረዲኡኒ ክብሉና ከለዉ ካብ ምስማዕ ዝዓቢ በረኸት እንታይ ኣሎ? ህይወትና ኣብ ካልኦት ሰባት እናተኸልና፣ ህይወት ክርስቶስ የሱስ ኣብ ካልኦት ሰባት እናተኸልና ካብ ምንባር ዝዓቢ በረኸት እንታይ ኣሎ? እዚ እቲ ዋሕዚ ካባና መሊኡ ዝፈስስ በረኸት እዩ። እዚ ከምዚ ዝኣመሰለ ሰብ እዩ ተባሪኹ ክበሃል እንተ ደኣ ኮይኑ ዝበሃል እዚ ሰብ እዚ እዩ። እዛ ሰብ እዚኣ እያ። ስለዚ ኣነን ንስኻትኩምን ነዚ እተጸዋዕና፣ ንበረኸት ተጸዋዕና፣ ተባሪኽና ንበረኸት ክንከውን ኢልና እንኾኖ ዘይኮነስ ኮይንና ስለ እተረኸብና እንኾኖ ነገር እዩ። ኣባና ስለ ዘሎ እቲ ምንጪ በረኸት ኣብ ማእኸል ካልኦት ክንከውን ከለና ሽታና መኣዛና ይበጽሖም። ስብሓት ንኣምላኽ ይኹን። መኣዛ ናይቲ ኣብ ውሽጥና ዘሎ በረኸት ንኸባቢኻ ዝእይድ እዩ። እዛ ሰበይቲ ኣብ ማእኸል መቓምጡ ንጎይታና የሱስ ክርስቶስ እቲ ቅዱይ ቅብኢ ምስ ለኸየቶ እታ ቤት ብዘላ ይብለና መጽሓፍ ቅዱስ በቲ ቅዱይ ቅብኢ መልአት። በረኸትና ከምኡ እዩ። በረኸት ክኸውን እየ ኢልና ጽዒርና ዓቕልና ጽቢብና እንኾኖ ምዃኑ ዘይኮነ ተባሪኽና ስለ ዝኾንና እቲ ኣባና ዝሓደረ በረኸት ንበረኸት ካልኦት ዝኸውን ናይ ምዃን ሓይሊ ዘለዎ እዩ ባዕሉ። ስብሓት ንኣምላኽ ይኹን። ስለዚ ብሩኻት ኣሕዋተይ ኣብዚ ክዛዝሞ መልእኽተይ በረኸት ማለት መሊኡ ምትራፍ፣ መሊኡ ምውሓዝ፣ መሊኡ ምጅርባብ ማለት እዩ። ብሓደ ጥቕሲ መጽሓፍ ቅዱስ ክዛዝመልኩም እየ። ንቡር ኩሉ ሻዕ እንፈልጦ፣ ኩሉ ሻዕ እንነቦ ልሙድ ጥቕሲ ወይ ክፍሊ መጽሓፍ ቅዱስ መዝሙር 23 ፍቕዲ 1 ክሳዕ 6። እግዚኣብሔር ጓሳየ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብርባ ርባ ድነመት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋአይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባን እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ሃሌሉያ። ስብሓት ንኣምላኽ ይኹን። እግዚኣብሔር ጓሳኡ ስለ ዝኾነ፣ እግዚኣብሔር ናባይኡ ስለ ዝኾነ፣ እግዚኣብሔር ኣላይኡ ስለ ዝኾነ፣ እግዚኣብሔር መራሒኡ ስለ ዝኾነ፣ እዚ ናይ እግዚኣብሔር ሰብ ዳዊት እንታይ እዩ ዝብል ዘሎ? ዝጎድለኒ የብለይ። እንታይ ማለት እዩ? ዝተባረኸን ዝመልኣሉን ሰብ ማለት እዩ። ኣምላኽ ምስኡ እንተ ደኣ ኮይኑ ንሰብ ኩሉ ነገር ኣለዎ። እግዚኣብሔር ዝኣልዮ፣ ሕሰብዎ፣ ሓላፍነት ናይ ህይወቱ ዝወስዶ ማለት እኮ እዩ። ደቅና እሞ ራእይዎም፣ ዝወለድናዮም ደቅና እንታይ ክበልዕ እየ ጽባሕ ኢሎም ሓሲቦም ዶ ፈልጡ? እንታይ ክኽደን የብሉ ዶ? ፈጺሞም እዮም ክሓስብዎ ዘይክእሉ። ከም ቃል ከማን ኣብ ሓሳቦም የለን ፈጺሙ። ብዛዕባ ስድራና፣ ብዛዕባ ቤትና ለይትን ቀትርን እንደክም፣ እንጽዕር፣ እንወፍር፣ እንኣቱ፣ እንወጽእ፣ እንሓስብ፣ እንደክም ወለዲ ኢና። ንርእስናን ንቤትናን ሓላፍነት ሒዝና ዘለና ሓላፍነት ናብዮት ወለዲ ኢና። ልክዕ ከምኡ እግዚኣብሔር ወላዲ፣ እግዚኣብሔር ጓሳ፣ እግዚኣብሔር ኣላይ፣ እግዚኣብሔር ረዳኢ፣ እግዚኣብሔር ኣምላኽ ዝኾነሉ ሰብ ድማ ከምቶም ውሉድና ደቂሶምን ቀሲኖምን ዝነብሩ ቀሲኑ ይነብር። እዚ ናይ እግዚኣብሔር ሰብ ዳዊት እዚ ተረድአ ሰብ ስለ ዝኾነ፣ እግዚኣብሔር ጓሳየይ ስለ ዝኾነ፣ እግዚኣብሔር መራሕየይ ስለ ዝኾነ፣ እግዚኣብሔር ዝኣልየኒ ስለ ዝኾነ ንኣይ ዝጎድለኒ የብለይን ይብል ኣሎ። እንታይ ማለት እዩ? ተባረኽኩ ሰብ እየ። ኣስተውዕሉ፣ ወርቅን ብሩርን እግዚኣብሔር ስለ ዝህበኒ ኣይኮነን ዝብል ዘሎ። ስራሕ ስለ ዝህበኒ፣ ከም ስለ ዝገብርለይ ኣይኮነን ዝብል ዘሎ። ንሱ ንዑ ይጭነቆ፣ ባዕሉ ዝገብሮ ግብሪ ስለ ዝኾነ ምህላው ብርእሱ ጥራይ፣ እግዚኣብሔር ምህላው ምሳይ ጥራይ ሲ በረኸት እዩ ዝብል ዘሎ። እግዚኣብሔር ይመስገን፣ ዝጎድለኒ የብለይን ኣምላኽ ምሳይ ስለ ዘሎ። ምኽንያቱ ምድርን መልኣታን ናቱ ስለ ዝኾና፣ ምድርን መልኣቱን ናይ እግዚኣብሔር ስለ ዝኾነ፣ እቲ ምሳይ ዘሎ እግዚኣብሔር ንኣይ እንጌራ ክድልየኒ ከሎ እንጌራ ቆሪሱ ይህበኒ፣ ከምቲ ኣቦን ኣደን ዝገብርዎ ብገዛ እኮ እዩ። እቲ ኣሕዋተይ እንታይ ይጎድሎም ደቅና? ኣብዚ ምዕራባዊ ዓለምን ኣፍሪቃ እኳ ድኽነት ስለ ዘሎ፣ ኤሮጳን ኣሜሪካን ዘለና ሰባት ኣብ ገዛሲ ዘድልየና ነገር፣ ንደቅና ዝኾን ነገር ኣለና። ገንዘብ ኣለና፣ ዝብላዕ ኣለና፣ ኣኺሉ ዝተርፍን ዝጓሓፍን ኣለና። ሓቂ እዩ፣ እግዚኣብሔር ስለ ዝገበረልና ንኣምላኽ ክብሪ ይኹን። ትማሊ ምንም ዘይነበረና ክህልወና ገይሩና እግዚኣብሔር። ስለዚ ንሕና እዚ ስለ ዘለና ንደቅና እዚ ደልየ ጥራሕ እዮም ዝብሉ ሰብ፣ ወይ እውን ከይበሉ እንከለዉ ሓሲብና እንታይ ጎዲሉ ኣሎ ርኢና ኢና ኣስቤዛ ተማሊና ንመጽእ። ካብ ስራሕ ክንኣቱ ከለና ገዛ ንሪኦ ክንከይድ ከለና ንስራሕ እንታይ እዩ ጎዲሉ ዘሎ? ፍሪጅና ክፍት ኣቢልና እንታይ ጎዲሉ ኣሎ? ሰናድቑና ከብሕታትና ከፊትና እንታይ ጎዲሉ ኣሎ? በቲ ዓብዪ ስቤዛ ንገብረሉ ግዜ ኣሎና። ንኣሽቱ ነገራት ድማ ነንዕለት ዕለታዊ ነገር ንምልኦ ድማ ነገር ኣለና። ንዕኡ እናረኣና ኢና ንኸይድ። እዚ ኩሉ ወላዲ ደኣ እምበር ውላድ ኣይሓስቦን እዩ፣ ኣይሪኦን እዩ። ምንም ዝገብሮ ነገር የብሉን። ተቐረበሉ ምብላዕን ምስታይን፣ ኣብ ልምዑሻኻ ምውዓል ማለት እዚ እዩ። ኣምላኽ ኣብ ዝቐረበልካ፣ ኣምላኽ ኣብ ዝመርሓካ፣ ኣምላኽ ኣብ ዘእትወካ፣ እናኣተኻ፣ እናተመገብካ፣ እናተኣለኻ ምንባር በረኸት እዩ። ስለዚ እግዚኣብሔር ጓሳይኡ ዝኾነ ሰብ እተባረኸ ሰብ እዩ፣ ምኽንያቱ ዝጎድሎ የብሉን። እግዚኣብሔር ዝኣልዮን ዝናብዮን ሰብ እተባረኸ ሰብ እዩ፣ ምኽንያቱ ኣምላኽ ናብ ልሙዕ ሸኻ፣ ከብቲ ጥሪት ናብ ሸኻ ከም ዝውዕላ፣ ሰብ ድማ ሸኻ ኣይከይድን እዩ። መቸም ንሰብ ዘድልዮ ዘበለ ኩሉ ጽቡቕ ኣብ ዝርከበሉ ድማ እግዚኣብሔር ንሰብ ይመርሖ፣ ምኽንያቱ ንሱ ናይ ሰብ ነገር ይፈልጥ እዩ። ኣህዛብ እውን ዝደልይዎ እዮም ኢልና፣ ብልዒ፣ ክዳን፣ ዝስተ ነገር ይደልይዎ እዮም ኢልና መጽሓፍ ቅዱስ። ብኡ ኣይትጨነቑ፣ ኣይትሕሰቡ። ቅድም እቲ ናይ ህይወት ነገር ሕሰቡ፣ ቅድም ናይ ዘለኣለም ነገር ሕሰቡ እሞ ደሓር ካልእ እሱ ወሰኽ እዩ ክውሰኸልኩም ኢልና። ናብ ዝዓርፈሉ ማይ ይመርሓኒ። ሃሌሉያ። ብርባርባ ዝነመት እኳ ተኸድኩ ክፉእ ኣይፈርሕን እየ። ብመገዲ ጽድቂ ዝመርሓኒ ንሱ ስለ ዝኾነ፣ በትሩን ምርኩስን ምሳይ ስለ ዘሎ፣ ዘጸናንዓኒ ኣምላኽ ስለ ዘሎ፣ ንሱ ምሳይ ስለ ዝኾነ ዘፍርህ ነገር የብለይን። ኣብ ቅድሚ ጸላእተይ መኣዲ ዝሰርዓለይ፣ ንርእሰይ ብዘይቲ ዝለኽዮ፣ ጽዋኣይ መሊኡ ክሳዕ ጅርብብ ዝመልኦ ኣምላኽ እዩ ኢልዎ። እግዚኣብሔር ተመስገን ይኹን። ስለዚ ብሩኻት ኣሕዋተይ፣ በረኸት ማለት እግዚኣብሔር ምሳኻ ምህላው እዩ። ክርስቶስ የሱስ ምሳኻ ምህላው እዩ። በረኸት ማለት እቲ ህይወት ምስ ተረፉ ክህበና ዝመጸ ክርስቶስ የሱስ ኣብ ህይወትናን ኣብ ገዛናን ምዕዳምና እዩ። ንሱ ምሳና ምህላው እዩ በረኸት። ንሱ ምሳና ምስ ሃለወ ሓልዮ ክቱት፣ ድልየት ክቱት፣ ነገር ኩሉ ምሉእ ይኸውን። ስብሓት ንኣምላኽ ይኹን። እሞ ክርስቶስ ኣብ ህይወትካ ኣሎ ድዩ? ንስኻ እተባረኽካ ሰብ ኢኻ። ህይወትካ ንክርስቶስ ኣግዚእካያ ዲኻ? እተባረኽካ ሰብ ኢኻ። ሕልምኻ፣ ድሌትካ፣ ራእይኻ፣ ሓሳብካ ዘለኣለማዊ መንግስቲ ኣምላኽ ድዩ? እተባረኽካ ሰብ ኢኻ። ጽድቅን መንግስቲ ኣምላኽን ትደሊ ሰብ ዲኻ? ንስኻ እተባረኽካ ሰብ ኢኻ። ምድራዊ ነገር ትደሊ ተኾንካ፣ ብምድራዊ ነገር ክትረክብ ኢኻ፣ ግን መመሊስካ ክትደልዮ ትነብር፣ ዘይትረዊ፣ ዘይትዓግብ ሰብ ኢኻ እትኸውን። ዕጋበት ማለት ሰብ ማእከል ህይወቱ ንክርስቶስ የሱስ ዝገበረ ሰብ፣ ጽድቅን መንግስቲ ኣምላኽን ክደሊ እንተ ደኣ ጀሚሩ፣ ቀዳማይ ነገሩ ጽድቂ፣ ቀዳማይ ነገሩ መንግስቲ ኣምላኽ፣ ቀዳማይ ነገሩ ህይወት ኣምላኽ፣ ቀዳማይ ነገሩ እቲ ህይወት ክህብ ዝመጸ ክርስቶስ የሱስ ወዲ ኣምላኽ እንተ ደኣ ገይሩ፣ እዚ ሰብ እዚ እተባረኸ ሰብ እዩ። ስብሓት ንኣምላኽ ይኹን። ንስኻ እዚ ሰብ እዚ ኢኻ። ብክርስቶስ የሱስ ቅድሚ ምስራት ዓለም ኣብ ሰማያት ብመንፈሳዊ በረኸት ዘበለ እተባረኽካ ሰብ ኢኻ። ምኽንያቱ ክርስቶስ ኣብ ህይወትካ ስለ ዘሎ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣሜን፣ ኣሜን፣ ኣሜን። ሓጢኣት ናይ ብዙሓት ውሉድ ደምሲሱ፣ ጉልበት ብዙሓት ድኹማት ሓዲሱ።